ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ናትካ ናይቲ ዘይሕለል ተቓላሳይ ጀግና ህዝቢ ድምፂ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ቀዳም ብኣቆጻጽራ ለንደን ኦንታርዮ ካብ ሰዓት 1:30 ክሳብ ሰዓት 2:30 ድሕሪ ቀትሪ ይፍኖ። ኣሰናድዩ ዘቕርበልኩም ዘርኡ ገብረ የሱስ። ኣብ ናይ ሎሚ መደብና፣ ሕቶ እቲ ዕጹብ ዝኾነ ህይወት ዘሕልፍ ዘሎ ኤርትራዊ ስደተኛ፣ ምዝራብ ምምይያጥ ክኸውን እዩ። ነዚ፣ ክዘራረብሉ ቀሪቦም ዘለዉ ኣቶ ኪዳነ ሓጎስን ኣቶ ክብረ ኣብ ተስፉን እዮም። ህዝቢ ኤርትራ ብፍላይ ድማ እዚ ሓድሽ ወለዶ ኤርትራ ሃገሩ እናጠንጠነ ፈቐዶ ሃገራት ዓለም ክስደት ተገዲዱ ከም ዘሎን ጠንቁን ኣብ ዝሓለፈ እዋን ኣውጊዕናሉ ነይርና። እዚ ኩነታት እዚ፣ ኤርትራዊ ኢሉ ንዝሓስብን ንዝኣምንን ሰብ ኣብ ኣጨናቒ ኩነታት ኣእትይዎ እብል። ነዚ ምስክርነት ዝኾኑና ነጥብታት ብሕፅር ዝበለ፣ ከቕርብ እደሊ። ሓደ ኣብ ስደቶም ጸገም ይረኽቡ ካብ ዘለዉ ኤርትራውያን መብራህቱ ዘካርያስ ዝተባህለ መንእሰይ ክዕቀብ ኢለ ናብ ሱዳን መጽየ። እዚ መዓስከር ሓለፍቱ ናይ ኣቦታቶም እዩ ዝመስሎም። እንተፈተው ቀለብ ይህቡኻ፣ እንተዘይፈተው ይኸልኡኻ፣ ብጥሜትን ሕማምን ትሳቐ። ሕክምና የልቦን። እዚ መዓስከራት እዚ ካብ ሕማቕ ናብ ዝሓመቐ ዘንቆልቁል ዘሎ እዩ ይብል። ክልተ ኣስተር ዘርኦም ዝተባህለት መንእሰይ ራሻይዳ ስራሕ ኣለና ከነስርሐኩም ኢሎም እናዓሸው ይወስዱኻ። ብኸምኡ ኣተዓሻሽዮም ክሳዕ ግብፂ ኣብፂሖምና። ኣብ ሲና ምስ ኣተና እቲ ገንዘብ ምሕታትን ምቕጥቃጥ ምሕራርን ምቕታልን ተጀሚሩ። ሕሪቲ ዝተባህለት መንእሰይ ኣካላታ እናቆራረጹ ብዘስካሕክሕ ኣብ ቅድሜና ቀቲሎማ ትብል። ኢብራሂም ዓብደልመጅድ ዝተባህለ ካብ ቀዳሞት ኣብ ሸገራብ ተሰዲዶም ዝነብሩ ኣብዚ መዓስከር ሰባት ብሰንኪ ጥሜት ንሞት ይጽበዩ ኣለዉ። እኹል ማይ የለን፣ እኹል ምግቢ የለን ይብል። ቁጽሪ 2 ጸብጻብ UN ወይ ከዓ ሕቡራት ሃገራት ዓለም ዳርጋ 4,000 ኤርትራውያን ኣብ ወርሒ ሃገሮም እናሓደጉ ይስደዱ። 32 ካብ ሚእቲ ባሕሪ ሰጊሮም ዓዲ ጥልያን ዝኣትዉ ኤርትራውያን እዮም። ናብዚ ኣስካሕካሒ ጉዕዞ ዘገድድዎም ምኽንያታት brutal governmental repression, system of forcing citizens into decades of military service, ዕስክርና፣ ኣስገዳድ ዕስክርና እዩ። እቶም ብስም ኣገልግሎት ዝተሓዙ ብዘይግቡእ ደሞዝ ናይ ጥሮታ መሰል ብዘይብሉ ክሳዕ ኣሪጎም ዝወድቁ ይሰርሑ። ከም ድላይካ ደስ ንዝበለካ ምእሳር፣ ምስቓይ፣ ምስ ማንም ከይትራኸብ ምሕራም። እዚ ብከም ዘለዎ እንተቐጺሉ ኤርትራ ህዝቢ ዘይብላ መሬት ኮይና ክትተርፍ እያ ይብሉ። ሳልሳይ ሞሮን እስጢፋኖስ ካብ ዓዲ ሽወደን ጋዜጠኛን ተጣባቒት ስደተኛታትን ኣብ CBC ቀሪባ ብዝሃበቶ መግለጺ ኤርትራ ምስ ህዝባ ኣብ ውግእ ኣትያ ኣላ። ዝተዛረብካያ ቃል ተእስረካ፣ ተቐጥቅጠካን ተሳቕየካን። ሓደ ርብዒ ካብ ህዝብና ኣብ ወተሃደራዊ ኣገልግሎት ኣሎ። ኣብቲ ወሰናስን ሃገር ዶብ ክሰግር ዝተረኽበ shoot to kill ንኽትቀትል ተኩስ እዩ እቲ ትእዛዝ። ጠለፍቲ ስደተኛታት ኩሉ ዓይነት መሳቀይ ብልሓታትን ዓመፅን ይጥቀሙ። ምሕራር ቆርበት፣ ምቕጥቃጥ፣ ምዕማፅ ደቂ ኣንስትዮ። ትሕቲ ዕድመ ህጻናት ክሳዕ እቲ ዝተሓተ 7 ዓመት ዝዕድሚኡ ብዘይ መሰነይታ ወላዲ ዝስደደላ ሃገር እያ። ዋጋ ዝተጠልፉ ኤርትራውያን ክሳዕ ሎሚ 600 ሚልዮን በጺሑ ኣሎ ትብል። ሕቶይ እምበኣር፣ እቲ ብስርዓት ሃይለ ስላሴን መንግስቱ ሃይለ ማርያምን ብዝተበላሓተ መገዲ ህዝቢ ኤርትራ ተዳኺሙ ክድምሰስ ኣብ ልዕሊኡ ዘካይድዎ መሪርን ኣስካሕካሕን ቆጺርካ ዘይውዳእ ግፍዕታት ከይተበገረ፣ ክንስዕሮ እምበር ኣይክስዕሩራን እናበለ ዝተቓለሰ ተባዕን ጅግናን ህዝቢ ኣብ ሎሚ በጺሑ ነዚ ንዳርጋ ፍርቂ ዘበን ካብ ሰውራ ኤርትራ ክሳዕ ሎሚ 26 ዓመታት ድሕሪ ናጽነት ነዚ ብውልቀ መላኺ ዝሰርሖ ጉጅለ ህግደፍ ዝኣክል ግዜ ሂብናካ ኢና፣ ይኣክል ኢሉ ብሓባራዊ ቅልጽም ምእንቲ ነብሱ፣ ደቁን ደቂ ደቁን ዘየበግሶ ምስጢር እንታይ እዩ? ድሕሪ ሰለፋ እንታይ ተረፋ ይብሉ ወለዲ። ኤርትራ ድሕሪ ቀጻሊ ወለዶኣ ተጓህጢጡ ምጥፍኡ እንታይ ተረፋ? ኣብ ሕድሕደን ዝወራረሳ ሰለስተ ሕቶታት ቀሪበልኩም ኣለኹ። ሓደ፣ ከም ንጋባእ እንታይ መልሲ ከተተሓላልፉ ትኽእሉ? ከተተሓላልፉሉ ትኽእሉ፣ ሶሪ። ክልተ፣ ንእዋናዊ ኣቃጻሊ ሕቶ ህዝብና ብኸመይ ክትብድቦን ከተለዓዕሎን ይከኣል? ሰለስተ፣ እዚ እዋናዊ ጉዳይ እዚ ኣብ ማሕበራውን ፖለቲካውን ገጻቱ ዘንጸባርቖ እንታይ ምንታይ ይኸውን? ኪዳነ። ዋላ፣ እቲ ቀንዲ እቲ ሕሰም ሸነኹ ሓደ ነገር እዩ። ንሱ ብዙሕ መጽናዕትታት፣ ብዙሕ ምስናድ ዘድልዮ እዩ። እተን ቀንዲ ብዘይ ከይረሓቕና ከነልዕለን ዘለና ዓበይቲ ሕቶታት፣ እቲ ብዝሒ ናይ ስደት እዩ ሓደ። እቲ ካልኣይ ሸነኹ ኸዓ ዓይነት ናይቲ ስደት፣ እቲ ቀንዲ ኣፍራይ ክፍልታት፣ እቲ ቀንዲ እቲ ሕብረተሰብ ጨቓቒ ኢሉ ኢንቨስት ዝገበረሉ መንእሰይ ስለ ዝኾነ። ሳልሰይቲ ምስ ዝተኣሳሰረት ከዓ እቲ ቀጻሊ ምዃኑ፣ ቀጻሊ፣ ቀጻሊ፣ ቀጻሊ ምዃኑ። እሞ እታ እስኻ ሕጂ ኣብ ክሊ እዚ ኩነታት ኢኻ፣ እታ ሕቶኻ፣ ቀዳመይቲ ሕቶኻ እንታይ ኢልካ? እንታይ ኮይኑ ነቲ ጠንቁ ክፈትሖ ዘይከኣለ? ካብዚ ንላዕሊ ሲ እንታይ ዓይነት መረረ ኢና ንጽበ ዘለና? እሞ ብዓይኒ ንጋባእ ከመይ ትሪኦ፣ ከመይ ትሪእዎ ትብለና ኣለኻ። እወ። ብዓይኒ ንጋባእ ነታ ቀዳመይቲ ሕቶኻ፣ እታ ንጋባእ ትብል እያ መሊሳቶ። ምኽንያቱ 26 ዓመት ብመንገዲ ምሕደራ ኣስመራ ጌርካ ዝፍታሕ ሽግር ከም ዘየለ ርኢናያ። 26 ዓመት ብተቃውሞ ውድባት ፈታቲና ኣይፈተናን ማለት ኣይኮነን ከም ህዝቢ። እሞ ሕጂ እታ ኣጸቢቓ ደይተፈተነት ናይ ድሕነት መንገዲ ብህዝባዊ ናዕቢ ምፍጣር፣ ህዝባዊ ናዕቢ ፈጢርካ ንዝተሰባበረ ሕብረተሰብ ከመይ ጌርካ ናብ ብብልሒ ክቃወም፣ ብሓንሳእ ክቃለስ፣ መጻኢ ዕድሉ ብሓንሳእ ክሰርሕ ተኽእሎ እዩ። ምኽንያቱ እቲ ጠንቂ፣ እታ ቀንዲ ክምልሳኡ ነጻ ሕብረተሰብ ስለ ዘየለ እዩ። ነጻ ሕብረተሰብ ስለ ዘይብልና፣ እንሆ ሓደ ስርዓት ኣብ ኣስመራ ንዘይተወሰነ እዋን ኣብ እዚ ዘይበሃል ሽግራት የእትዩና። ምኽንያቱ እቲ ነጻ ሕብረተሰብ እንታይ ይህበካ? ነጻ ዝሓስቡ ሰባት፣ ነጻ ዝሓስቡ ሰባት ከኣ ግጉይ ክረአ ከሎ ተኣማሚኖም ክቃለሱ ይኽእሉ። እዚ ግን መጀመርያ ምጽእ ኢሉ ከምቲ ዝበልካዮ ኣብ ትሕቲ ደርጊ፣ ኣብ ትሕቲ ሃይለ ስላሴ፣ ኣብ ትሕቲ ተኸታታሊ ጭቆናታት ጸኒሑ ምጽእ ኢሉ እዚ ስርዓት እዚ ከኣ ምሉእ ብምሉኡ እቲ ናይ ጭቆና መካኒክስ ኣብ ውሽጢ ህዝቢ ኣተኣታትይዎ። ናይ ስለያ መርበባት ድዩ፣ ምቁር ጭርሖታት ድዩ፣ ክረጋገጽ ዘይክእል መብጽዓታት ድዩ፣ ኩሉ እቲ ፋሽስታዊ ስርዓታት ክገብሮ ዝጸንሐ ምጽእ ኢሉ ኣብ ንኡስ ሕብረተሰብ፣ ሙሉእ መሓውሩ ዘርጊሕሉ። እሞ እዚ ህዝቢ እዚ ሕጂ ኣይንላዕሊ ኣይንታሕቲ ኮይኑ፣ ተመቃቂሉ። ተመቃቂሉ ከመይ ማለት እየ? ሓንቲ ነዚ መግለጺ ትኾነና ሓንቲ ኣምር ከተኣታቱ ደሊ መምህር ዘርኡ። ጽቡቅ። ንሱ ከዓ፣ እቲ ህዝብና ኣብ ሰለስተ እዩ ተመቂሉ ዘሎ ብርእይቶይ ሕጂ። ሓደ ኣመንቲ፣ ገፍቲ ክብሎም ኣይክእልን እየ፣ ኣመንቲ ዝገበረ ይግበር ስቕ ኢሎም ጥራሕ፣ ዝምግስዎን፣ ዝስዕብዎን፣ እዚ ሓደ ግማዕ እዩ። ምኽንያቱ ብናይ ምስለያ መርበብን ብሰራዊትን ጥራሕ ገይሩ ይኮነን ዝገዝኦ ዘሎ፣ ደገፍቲ ኸ ኣለዎ። ሓደ ግናዕ ክንደይ 5% ድዮም፣ 10% ድዮም? እዚ ካልእ ኣርእስቲ እዩ። ኣመንቲ ኣለዎ። እንታይ ይግበር፣ እንታይ ይበሃል፣ ናበይ ኣሎ፣ ኩሉ ግዜ ተኣሽሙ ዝገብርዎ። እዚኦም ኣመንቲ ዝገበረ ተገበረ ንዕኡ እንተኣሽሙ ክገብርዎ ወሲኖም። ስለምንታይ ርእሱ ዝኻለ ርእስቲ እዩ። ኣነ ነቶም ሰለስተ ክፍልታት እየ ክጠቕሶም ደልየ ዘለኹ። እቲ ካልኣይ ተቃወምቲ ኣለዎ። ብዓቕሙ እቲ ህዝቢ ይቃወም ኣሎ። ንኣብነት፣ ኣብ ናይ ኤርትራ ፖለቲካዊ ኩነታት ተሪኢኻ ኣብ ዝኾነ ኮምፒውተር 10,000 ኣብ ቤት ማእሰርቲ ኣለዉ፣ ይቃወሙ ማለት እዩ። ኣነ ንስኻ እንዳዛረብና ከለና ሕጂ ይቃወሙ የለውን ክንብል ኣይንኽእልና፣ ይቃወሙ ኣለዉ። በዓላ እታ ነጻነት ኣምፅኤ ትብል ውድብ ንባዕላ እቲ መሪሕነታት ተኣሳሲሩ፣ ጋዜጠኛታት ተኣሲሮም፣ ኣብ ደገ ኮይኖም ካብ ዳያስፖራ ከዓ ተቃወምቲ ኣለዉ ማለት እዩ። እዞም ተቃወምቲ እዚኦም ክንደይ ፐርሰንት እዮም? ርእሱ ዝኸኣለ ርእስቲ ንግደፎ፣ ግን ተቃወምቲ ህልንኦም፣ ኣየፍቀደሎም እንትን ክብሉ ወይ ይእሰሩ ኣለዉ ወይ ኣብ ስደት ይበልዩ ኣለዉ፣ ከማኻን ከማይን፣ ይጻረሩ ኣለዉ ብዓቕሞም ማለት እዩ። እሞ ነዚ ክፍሊ እዚ ከዓ፣ ናይ ብሓቂ ብውሕዱ ክብሪ ግብኦም። ምኽንያቱ ላእ ኣይንድግፎን ኢና ስለ ዝበለ ካብ መጀመርያ ክሳብ መጨረሻ ንኩሎም ተቃወምቲ ዓይነቶም ዘየገድስ ክብሪ ይግብኦም። እቲ ሳልሳይ እቲ ዝበዝሐ ኣብ ዳብል ቲንክ እዩ ኣትዩ። ዳብል ቲንክ ብልዎ፣ ናይ ጆርጅ ኦርዌል ኮንሰፕት እዩ፣ ግን ንጭቁን ሕብረተሰብ ጽቡቅ ገይሩ እዩ ዝገልጾ። ብ1949 ዘጽንዖ መጽናዕቲ እዩ። 1984 ትብል መጽሓፍ ዝጸሓፎ እዩ። ሕጂ ዳብል ቲንክ፣ ዳብል ቲንክ እንታይ ማለት እዩ? ክልተ ዘይቃዶ ሓሳባት፣ ሒዙ ዝጓዓዝ፣ ክልተ ዘይቃዶ ነንሕድሕዱ ዝጻረር፣ ሙሉእ ብሙሉእ ብሰንጣቂት ዝጻረር። ሕጂ እቲ ህዝባዊ ግንባር ትገብሮ ዘላ፣ እቲ ህግደፍ ትገብሮ ዘላ ኣይኣምነሉን እዩ፣ ኣይቃለሱን እዩ ከዓ ኦፐንሊ። ስለምንታይ? ሳዕቤናት ናይ ምጽራር ፈሪሑ ዲና ክንብሎ፣ ገለ ዲና ክንብሎ። እዚ ኣብ ሶቪየት ሕብረት ተራእዩ፣ ኣብ ሲርያ ተራእዩ፣ ኣብ ዒራቅ ተራእዩ፣ ኣብ ኢትዮጵያ ተራእዩ። እሞ እዚ ዘይበሃል ኣካል ናይቲ ሳልሳይ ግናዕ ንዝረኣዮ ጌጋ ንቁኑዕን ጉጉይን ፈልዩ ክቃለሶ ኣይከኣለን። እዚ ኩነታት እዚ፣ እዚ ዳብል ቲንክ ዝብሎ ዘለኹም ብፍላይ ነቶም ዳያስፖራ፣ ብፍላይ ነቶም ተቃወምቲ ፍሉይ ሓላፍነት ይሂቦም። ንሱ ከዓ እንታይ እዩ? ናይ ብሓቂ ብጽንዓት ነቲ ቃልሲ ክንውልዖ ክንጓየ ከም ዘለና። ምኽንያቱ ኣብ ውሽጢ እቲ ነጻ ኣተሓሳስባ ዘሎ፣ ኣብ ውሽጢ እቲ ካብ ጽልዋ ናይ ህግደፍ ወጻኢ ዘሎ ሓይልታት ኣብኡ ሓደ ዓቢ ዕድል ናይ ለውጢ ስለ ዘለዎ። ወይ ኣብ ውሽጢ እቲ ዝካየድ ለውጢ ግን፣ ስለዚ ኢና ኸ ንሕና በቢ ዘለኻዮ ቦታ ተጋባእ፣ በቢ ዘለኻዮ ኩነታት ጉዳይ ሃገርካ ተኸታተል፣ ብዘይ ውዕል ሕድር ባይቶታት ፍጠር። ባይቶ ናይ ምንታይ? ባይቶ ናይ ምጥምጣም፣ ባይቶ ናይ ምንቕቓሕ፣ ባይቶ ናይ ምትእምማን፣ ባይቶ ናይ ቃልሲ። ነዚ ኢና ንጋባእ ዝብል፣ ሕጽር ዝበለ ኣገላልጻ ጌርና ዝኣተናዮ። ምኽንያቱ ኣብቲ ናይ ርሑቕ ዕላማ ኣቲና ከምዚ ይኹን ትምህርቲ፣ ከምዚ ይኹን ሕቶ ደቂ ኣንስትዮ፣ ከምዚ ገለ ክንከልና ክፈላልየና እዩ። ግን ንሕና ኢልና ንጋባእ እሞ እቶም ሃገር ዘድሕኑ ዓበይቲ ኣጀንዳታት ክንዕኩኾም። ስለዚ ነታ እንታይ ኮይኑ እዚ ሕብረተሰብ እዚ ትብል ሕቶኻ ነፃ ሕብረተሰብ ስለ ዘይኮነ ኦልሞስት ካስተም ሜድ ስለ ዝኾነ። ሕጂ እዚ ብዙሓት ኣብ ተመክሮታት ኣትየ ክዛረቦ ከለኹ እዚ ሎም ንግሆ ሓንቲ ንሪያ ነርና ኣነን ክብረ ኣብንስ እንታይ ይብል እቲ ኮርያዊ ብከንፈረይ ይርኢ ብዓይነይ ይዛረብ እዩ። ምኽንያቱ እምነትካ እንድሕር ተዛሪብካ የለኻን ማለት እዩ። ካልእ ንባዕሉ ብጆክስ ብገለ ገይሩ ከዝልቆ ስለ ዝፍትን እቲ ህዝብና ትዝክር ትኾንካ ኩሉ ሰብ ዝሰምዖ ወዲ ገበያ ዝበሃል ሓደ ናይ ኣእምሮ ፀገም ዘለዎ ኣብ ኤርትራ ንሰብ እንታይ ይቐትሎ ህግደፍ ንኣድግኸ መንደፍ ኢሉ ተዛሪቡስ ኣብ ቤት ማእሰርቲ እትዮም ቀጥቂጦሞስ ድሓር እንደገና ሓቲቶሞስ ንሰብ እንታይ ይቐትሎ ሃተፍተፍ ንኣድግኸ መንደፍ ኢሉ ይብሉ። እዛ ዘረባ እዚኣ ጥራሕ ብዙሕ ትዕቅነልና ኣብ ምንታይ ከም ዘሎ እቲ ህዝቢ ሓንቲ መዕቀኒት እያ። ዝረኣኻዮ ዝኣመንካዮ ዘይምዝራብ እሞ ኣነ እንታይ ገደሰኒ እንታይ ገደሰካ ኣብ ትሕቲ ዝብል ዝተማራስሐ ወይ ከዓ እንታይ ክብሎ እሞ ዝተባላሸወ ሞራላዊ ሕልና ምንባር ንዘይውሱን ናይ ጭቆና መቕፃዕትታት ኢሉ ብዝባንካ እንዳፀሓየ ምርኣይ እምበር እኹል ምኽንያታት ቀሪብልና እዩ። ኣብ ዝኾነ ይኹን ህዝቢ እዚ ካይዳ እዚ ኣይምተዓወተን ዝካየዳ ናይ ህግደፍ። እሞ ብዓይኒ ህግደፍ እንታይ እቲ መፍትሒ? መፍትሒ እሲ ንጋባእ ተሰባቢርና እንዲና ምቁል ህዝቢ ንምግዙ ቀሊል እንድዩ። ሕጂ ሓድነት ንፍጠር፣ ንበገስ፣ እንታይ ሽግርና ንበል። ይቐኒለይ። ጽቡቕ ኪዳነ፣ ቅድሚ ናብ ክብረ ኣብ ምሕላፈይ መቸም ብዙሕ ግዜ ከም ዕፉን ዝተጠረዘ እንዲኻ ፍሬዝ ዝተቕርብ፣ ኩሉ ግዜ ከዓ እቲ ህዝብና ብክርድኦ ብዘለዎ መገዲ ተቃቂሑ ክቐርበሉ እዩ ንደልዮ። ስለዚ እቲ ናይ ጆርጅ ኦርዌል ዝጠቐስካዮ ዳብል ቲንኪንግ ኣጸቢቕካ ክተብርሆ ዶ ምኽኣልካ ቅድሚ ናብ ካሊእ ምኻድና? እወ ሓው ዘርኡ፣ እንታይ መስለካ፣ ንሕና ሲ ሓራ ንኸነውፅኦ፣ ሓራ ንኽወፅእ እዚ ህዝቢ እዚ ነቲ ኩሉ ኣብ ርእሲኡ ክዝንቢ ዝጸንሐ፣ ክሰርፅ ዝጸንሐ፣ ብፍላይ ኣብቶም ንኣሽቱ ክሰርፅ ዝጸንሐ ቋንቋታት ኣልጊስና ገፊፍና ብሓድሽ ናይ ሓርነት ቋንቋ ሙቭመንት ምንቅስቃስ ማለት ምፍጣር ምንቅስቃስ ማለት ሓድሽ ኣምራት፣ ሓድሽ ኣተሓሳስባ እዚ ሒዝካ ምብጋስ እዩ። እሞ እቶም ኩሎም ካብትን ካብትን ኣዋፂና ብፍላይ ንኩነታትና ክገልፁ ዝኽእሉ ሓያል ናይ ምግላፅ ዓቕሚ ዘለዎም ቃላት ኢና። ሕጂ እታ ዳብል ቲንክ ድበልክዋ ሲ ማንታ ካይብሎ፣ ማንታ ሓሳብ ካይብሎ ጽቡቕ ኣይትገልጾን እያ። ግብዝና ካይብሎ ጽቡቕ ኣይትገልጾን እያ። ምስሉይነት ካይብሎ ጽቡቕ ኣይትገልጾን እያ። እዚኣ እንታይ ክልቲኡ ተጻራሪ ዘይቃዶ ሓሳባት ጭቆና ከም ዘሎ ሲ ይርእይዎ ኣለዉ እቶም መረቕ ናይ ተጋደልቲ ገለገሊኦም ወይ ስለ ዘይደገፍዎ ወይ ስለ ተጻረርዎ ኣብ ኣስመራ እንታይ ዝበሃል ኣደስኪልዎም ኣሎ። እዞም ሰባት እዚኦም ስኒ ክጋደሉ ህይወቶም ንህዝቢ ክህቡ ዝወፁ እዮም። ኣብ ውሽጢ ኣስመራ ንስኻን እኳ ኣብ ደገ ቦሬ ኢና ንሰምዖ። እዞም ሰባት እዚኦም እዚ ኩሉ ህዝቢ እንዳተገፍዐ ኣብኡ እንዳረኣይዎ መንእሰይ እንዳወሓዘ እንዳረኣይዎ ይነብሩ ስቕ ኢሎም ይርእዩ። እዚ ኩነታት እዚ እዩ እቲ ዳብል ቲንክ ዝበሃል። ኣብ ውሽጦም ዕጉባት ኣይኮኑን። ዋላ እቶም ሚኒስተራት ኣይመስለንን ኣነ ዕጉባት በዚ ካይዳ እዚ ኣይመስለንን። እሞ ሓደ ማሕበራዊ ሕማም እዚ ሞራላዊ ጽሬት የለን። ንቁኑዕ ቁኑዕ ንጉጉይ ጉጉይ ክትቃለሶ ቁሩብ ኣይኮንካን። ሕጂ እዚ ካብ ኒዮ ሒዝዎ ጀሚርዎ ድመፀ እዩ። ካብ ውድብ ካብ ቀደም ጀሚሩ። እሞ እቶም ተጋደልቲ ንገዛ ርእሶም ኣብ 93 ድዩ ኣብ ገለ ድዩ ምጽእ ምስ በሉ፣ ዓመጽ ምስ ረኣዩ፣ እዚ ኣይተጸመናን ምስ በሉ፣ ትዝክር ትኸውን ብብዝሒ ዝተኣስሩ ነይሮም። ኲናት ባድመ ምስ መጸ ኸ፣ ያላ በሉ ሕጂ ተማሒርኩም ኢልዎም። ያ። ሕጂ ንሕና ምእንቲ ዶብና እምበር ምእንቲ ገለ እንዳበሉ ኣትዮም ኣብኡ ተሪፎም ይኾኑ መብዛሕትኦም። ሕጂ እዚ ህዝቢ እዚ ሲ ንዓመታት፣ ነማኢታት፣ ነማኢታት ዝኣክል እስከ ምእንቲ እዚ፣ ምእንቲ መጎጎ ትሕለፍ ኣንጭዋ እንዳበለ ከይተሓጎሰ ይስዋእ፣ ከይተሓጎሰ ይዋጋእ። ዋላ ጥልያን መጺኦም ቆብዕ ገይሮም የብልዎ፣ ዋላ ሃይለ ስላሴ መጺኦም ነነድሕድ የብልዎ። ሕጂ መወዳእታ ደይብሉ ተኸታታሊ፣ ታሽም። ሕጂ ካብ ኣርእስተይ ከየብል። ሕጂ ዳብል ቲንክ ማለት ስኒ ኣብ ሞራላዊ፣ እንታይ ክብለካ እየ ማለት፣ ብሞራል ዘይትቕበሎ ነገር እናረኣኻ ትም ምባል። ከምዛ ዝበልካዮ ሕጂ ብኡ መጺኦም፣ ብሳይናይ መጺኦም፣ ተቐጥቂጦም፣ ተዘሪፎም፣ ገለ ኣለዉ። ኣጽቅጥ ኣብዚኣ መጺኦም። እወ፣ ሕጂ ሲ ገለ ዓይነት፣ ናሽናል ሳይኮሲስ ኢልና ሓሊፍናዮ። እሞ እዚ ኣብቲ ብመልክዕ እዚ ኮሚኒስት ኣካይዳ ክኸይድ ዝጸንሐ ሕብረተሰባት ካብዚ ኣዋህሊሎም ዘምጽእዎ፣ ስነ ቃል እሞ ጽቡቕ ገይረ ኸኣ ንኹነታትና ይገልጽ እዩ። ካብዚ ዳብል ቲንክ እዚ ክንድሕን፣ እንታይ ኢሉ ዓንቶበይ፣ እንታይ ኢልናካ እቲ ኮርያዊ ኢሉ ብዓይነይ ይዛረብ፣ ብከንፈረይ ይሰምዕ ኢሉ። እታ ኢራን ከ በል ዝወደይ ኣብ ቤት ትምህርቲ እንድሕር ተሓቲትካ ኩሉ ግዜ እዚ ደገርኩም፣ እዚ ደገርኩም ኖ በል ኢላቶ። ሕጂ ሓደ ግዜ እቲ መምህር ነታ ቁርኣን ኣውፅእ ኣቢሉ ሓፍ ኣቢሉ፣ "እዚ ኣብ ገዛኹም ኣላ ዶ?" ኢልዎም። "ኖ" ኢሉ እቲ ቆልዓ። ሕጂ ገዝኡ ከይዱ፣ "ኣደይ ሎሚ ጽቡቕ ገይረ" ኢልዋ። "ኣሂ ቁርኣን ኣውፂ ከምዚ ገይሩስ ኖ ኢለዮ" ኢልዋ። "ኦ ማይ ጋድ" ኢላ። ሕጂ ኣብ ደርጊ ዋላ ኣብ ካልእ ክመዝኖ ነቲ ኣምርቲ ኣብ ግዜ ደርጊ ሕጂ ሓደ፣ ውሕጅ ይወስዶ ነይሩ ሓደ ኢትዮጵያዊ። ሕጂ ውሕጅ ክወስዶ ርእዩ ክንዲ ዘድሕኖ ኢልዎ፣ "ማነው ስምህ? ኣበይ ኣድራሻኻ?" ኢሉ ይጽሕፍ ነይሩ። ውሕጅ እንዳተወስደ ከሎ ክንዲ ዘድሕኖ። ምስ ሞተ ታሪኽ ክነግረሉ። እዎ፣ ኖ፣ ኖ፣ ኣይኮነን፣ ኣይኮነን ዘሩ፣ ስማዕ ዳ መምህር ዘሩ። ኣበይ ኣድራሻኻ፣ ኣበይ ገለመለ እንዳበለ፣ ሕጂ ንሱ እኔ እንደዚህ ነኝ፣ እንደዚህ ነኝ እንዳበለ ከሎ፣ ሕጂ ሒዝዋ እዛ እንዳጎየ ከይዱ ካብቲ ቀበሌ ገዝኡ ክወርስ። ደሓር ገዝኡ ክወርስ ምስ ከደ ኢሎሞ፣ ዋ፣ ተወሲዱ እዩ። ከመይ ገይሩ ውሰድ? ኣነ እንደ ዝርእዮ ዘለኹ እንዳመተ፣ ሕጂ ኣብ ቅድሚ ዓይነ እንዲ መይቱ። እቲ ውሕጅ ደጽደፎ ወሲድዎ ኢሎሞ። ጸሪጎ። ሕጂ እቲ ንሰምዖም ኮይና ኣብዚ ካብኡ ድመጹ ብግዜ ደርጊ ድዮም ገለ ዝዓበዩ፣ እንታይ ገዲስካ? ሱቕ በል፣ እንታይ ኣይትበል። ናካ ተኣሽሙ ይኮነን፣ ኣፍካ ሓዝ። እዚ ሓደ ህዝብና ኣብ ሓደ ምዕራፍ ናይ ሞራላዊ ሕማም ኣትዩ ኣሎ። እወ፣ ሕጂ ነዚ ሞራላዊ ሕማም እዚ ክንፍውሶ ኣለና። ተጋቢእና ክንፍውሶ ኣለና። ካልእ ምርጫ የብልናን። እሞ እዚ ቀንዲ እንደ ዳያስፖራ እወ ፍታሕ ኣሎ እንዳ ኣብ ውሽጢ እዩ ዝግበር ለውጢ እምበር፣ ኣብዚ ዳ ይብሉ። ኣብ ውሽጢ ተኸድካ ዳ ኣብ ደገ እምበር ኣብዚ ዳ ተኣሲርና እንዲና። እዚ ሕልክስክስ ንግደፎ። ውሽጢ ድዩ ደገ ኩሉ እዩ፣ ከተድሕኖ ትኽእል። እሞ እዚኣ ግን እዛ ፍልይቲ ኩነታት እንታይ ትገብረና? ብፍላይ ነቲ ዳያስፖራ ፍሉይ ሓላፍነት ትሰክሞ። ምኽንያቱ ክውደብ ኣብ ዘለዎ ቦታ ኔትወርክ ክሰርሕ፣ ዝኽልክሎ የለን። ሕጂ ኣብዚ ዋላ ክተዓናቐፍ እንተኸኣለ፣ ብዝተፈላለየ ምኽንያታት ቀንዲ ሓላፍነት ዝስከም ኣሎ ነቲ ቃልሲ ክውላዕ፣ ህዝባዊ ናዕቢ ክለዓል ኣለዎ በሃልቲ ኢና ንሕና። እሞ እሳ እያ እታ ዳብል ቲንክ ስኒ ንዝረኣኻዮ ሓደ ሰብ ኮይንካ ኣይትኸድን። እቶም ኣመንቲ ሓደ ሰብ እዩ ሕጂ ተኣማኒ። ተኣማኒ ሲ ኣብ ትሕቲ ዝኾነ ይኹን ኩነታት እንታይ ኢሎሞ? ንሕና፣ ንስኻ፣ ንስኻ፣ ንሕና ኢሎሞ። ፒሪየድ። እዚኣ እታ ጭርሖ ሰሚዕካ ኢኻ መስለኒ። እወ፣ እወ። That's it። እወ። ሕጂ እንታይ ኮይኑ ምዉት ደይተእትዉ ምዉት ዋ፣ ገለ ገይሩ ኸውን ይብሉኻ። ሕጂ እቲ ስርዓት ኣይጋገን እዩ፣ ኩሉ ይጋገ፣ ኩሉ። ሕጂ ምኽንያት ክረኽብሉ ይፍትኑ። ኣብ እግዚኣብሔር፣ ኣብ እግዚኣብሔር ምሽ ከምዚ ጌርካ ኢልካ ኣይትጻረሮ፣ ኣይትኸሶ። ሕጂ ካብ ሰብኣዊ ቀጽሪ፣ ኣሰጋጊሮም ኣብ ገለ፣ ዙፋን በሎ፣ ኣብ ገለ ፕላትፎርም እትዮሞ እዮም። እታ ኾንካ ሬሳ ደይተእቱ ሕጂ ሓፊሮም እንድዮም እንታይ ይብሉ? ዋ፣ እንታይ እሞ ገለ ገይሩ ኸውን፣ ገለ ገይሩ ክኸውን ኣሎ። እንተ ኮይኑ ክስቶ ተኣሲሩ ገለ ገይሩ ክኸውን ኣሎ እምበር ብዘይ ምኽንያት ስጉምቲ ይወስድ እዩ። ምኽንያቱ ኤርትኮክ ክመጽእ ከሎ ሰማያዊ ምኽንያት ይህቦ ወዲ ሰብ። እዋ ሓጢኣትና በዚሑ ይብል። እዋ፣ ሕጂ ከዓ እዚ ካብ ሰብኣውነት ወጻኢ ንላዕሊ ሰቒሎም እምበር ኣብ ቅድሚ ዓይኖም ይረአ ኣሎ እታ ኩላ። ስለዚ እታ ዳብል ቲንክ እንታይ? ሓደ፣ ስነ ኣእምራዊ ወይ ሞራላዊ፣ ሽግር፣ ሕንፍሽፍሽ፣ ተጋራጫውነት። እወ፣ ሕጂ እቶም ኣመንቲ ብኡ ነብሩ፣ እቶም ተጻረርቲ ንስኻ ሕጂ ዘሩ ፕራይቬት ትብሎን ኣብ ደገ ትብሎን ሓደ እዩ። መምህር ዘሩ እንዳ ሓዘን ከይድካ ትብሎ፣ ኣብ ገዛኻ ትብሎ፣ ንደቅኻ ትብሎም፣ ንነፍስኻ ንዘርኡ፣ ንመምህር ዘሩ ትብላ ኣይፈላለን እዩ፣ ሓደ እዩ። እቶም ዳብል ቲንክ ግን ዋ፣ እንታይ ኢሉ ጆሴፍ ስታሊን ክመውት ከሎሲ፣ "እዞም ደቀይ" ኢልዎም ሰብኣይ፣ "እዚ ሓራዲ እዩ መይቱ ደሎ፣ ግን እዚ ኣብ ውሽጥና እዩ ዝተርፍ፣ ኣብ ደገ ተሰሪዕኩም ግን ከም ሰብኩም ናይ ሓርገጽ ንብዓት፣ ታሽግዎ ንብዑ" ኢልዎ። Yes. እታ ማለት ማክሲም ጎርኪ፣ ማክሲም ጎርኪ ብዓቢ ንህልካ እንዶ። ኪድ ግጠም ናይ ማሕበር መንእሰይ ኮምሶሞል ገለ ድብሎም፣ በዓል ኣሎ ኢሎሞ፣ ኣርቲፊሻል ፍላወር ገይሮም፣ ገለ ገይሮም፣ በጊዕ ሓሪዶም። ሕጂ እቲ ቆልዓ ኢልዎ፣ ሓደ ቆልዓ ጠንቃም ከማኻ፣ ተሐሸላ። እንታይ ንፈልጥ፣ ጥሜት ሜትና፣ ከምዚ ኢልና ኢልዎ። ሕጂ ማክሲም ጎርኪ ተጋራጭይዎ። ስኾል ስኾል ክሰምዓካ ኣይደሊን ኢሉ። በቲኣ ጥራሕ ክኸይድ። በታ ሶቪየት ከምዚኣ ገለ። እወ፣ ሕጂ እዚ ስኒ፣ እቲ ማርክስነት ስኒ ሓደ ሕማም እንድዩ፣ ሕማም ሕብረተሰብ እንድዩ። ሕጂ ተደርቢዩ ክነሱ ካልኦት ሕብረተሰባት ካብኡ ክሓውያ ይንቀሳቐሳ ኣለዋ። ናህና ኸዓ ብኡ ንምራሕ ኣለና። ሕጂ ብማርክስነት ጌርካስ ዋርሳይ እያ ክትገብር ዝወርሰካ ብብልሹ ብዘንባዕ፣ እሞ ኸዓ ተራጉማ ማርክስነት ናይ በዓል ሓውና ኢሳያስ ከዓ ትፈልጦ ኢኻ። ጠማዕ እዩ፣ ዘንባዕ እዩ። ስለዚ እቲ ብመሰረቱ ተራጉሞኦም፣ ግደፎ። ወ፣ ሕጂ ኸዓ ብኡ ጌርካ ሲኣይዲ እሞ ኸዓ ብጀነሪክ ናይ ስሉስ ዓለማዊ ታሽም ጌርካ ሲኣይ ንሕብረተሰብ ኤርትራ እስኹም እንታይ ኢሉካ ብቐዳማይ ሓው ክብረኣብ እንታይ ኢልዎም ብሒቑ። እሞ በል ንህለ ብሒቑ፣ ሰንኪቱ ንኤውሮጳውያን ወልፌር ይህቦም ኣሎ። እዚ እቲ ታሽሙ። ኤኒወይ፣ ናብ ካልእ ካይከድኩ ኣብ ዳብል ቲንክ ስለ ዘሎ ህዝብና ኣታ ነጻ እየ ትብል ኤርትራዊ ውልቀ ሰብ ተበራበር፣ ተስእ። ብፍላይ እቶም ዓበይቲ ሕጂ እቶም ህዝቢ የለን ኣብ ኤርትራ ሕጂ። As we speak፣ ኣይድሕነካን እዩ ተቃዊምካ። ሃገር የለ፣ ህዝቢ፣ ስለምንታይ ትጠንቁ? ምኽንያቱ መንግስቲ የለን። መንግስቲ የለን እንታይ ማለት እዩ? መንግስቲ ቀዳማይ ስርሑ እንታይ እዩ? ንድሕነት ናይቲ ውልቀ ሰብ። ሕጂ ድሕነት ኤርትራዊ ውልቀ ሰብ መምህር ዘሩ ተሓልዩ ኣሎ ድዩ? የለን። ኣብ ሊብያ ንመውት ኣለና፣ ኣብ ሱዳን ንመውት ኣለና፣ ብጽምኢ ንመውት ኣለና፣ ብስደት ንመውት ኣለና። ባዕሉ ኪል ቱ ሹት ይቐትለና ኣሎ። ሕጂ እቲ ቀዳማይ ነገር ግህሰት ናይቲ ሰብ፣ ከምዚ ክትከውን ኣለካ፣ ከምዚ ክትከውን ኣለካ፣ መሰል የብልካን፣ መንነታዊ ግህሰት፣ ባህሉ ገለመሊኡ ቆሪጽዎ ከይድ ኣሎ። ባህላዊ ግህሰት፣ ፖለቲካዊ ግህሰት፣ ሕጋዊ ግህሰት። ሕጂ እቲ ኤርትራዊ ውልቀ ሰብ ዋና የብሉን ኢልና ኢና ብቐዳማይ። መንግስቲ የብሉን። ዋና ስለ ደይብሉ ዋንኡ ታሽሙ ገብሮ ስለ ዝኾነ ይሃድም ኣሎ። እሞ ከመይ ጌርካ ተጋቢእካ ሓድሽ፣ ምትእስሳር ጌርካ ናብ ውዕል ትኣቱ፣ ናብ ሃገራዊ ውዕል። እቲ ሃገራዊ ውዕል እቲ ኮንስቲቱሽን፣ ግዝኣተ ሕጊ ማለት እዩ። ስለዚ እታ ክምልሰልካ እታ ዳብል ቲንክ ማለት ንዝረኣኻዮ ሞራሊ ከም ወዲ ሰብ መጠን ኖ ጉጉይ ክትብሎ ትኽእል፣ ክትብሎ ዘይምኽኣል ኣብዚ ሕማም እዚ ስለ ዝኣተና። የቐንየለይ። ጽቡቕ፣ ኪዳነ፣ ሰማዕትና ነቲ ጥሩዝ ዝበልክዎ ቃል ብዝከኣሎ መገዲ፣ ከፊቱ ዕፉንሲ ህዝብና ዕፉን ኢሉ ዝጽውዖ ዝተጎልበበ ስለ ዝኾነ እዩ። ተጋሩ መሸላ ባሕሪ ይብልዎ፣ ምኽንያቱ ካብ ባሕሪ ስለ ዝመጸ። እቲ ህዝብና ግን ዕፉን ይብልዎ፣ ምኽንያቱ ብዙሕ መጠረዚታት ስለ ዝተጠረዘ ንዕኡ ከፊትካ ኢኻ ክትጥቀመሉ ትኽእል እሞ፣ ብኡ እየ ንኪዳነ ዕፉን እዩ ወይ ከዓ ዝተጠረዘ እዩ እሞ፣ ኣንቃቂሕካ ቅርበሉ ዝበልኩ፣ ገለ ጽዑዕ ጊብኩም ክኸውን ተስፋ ገብር። ካብዚ ቀጺለ ናብ ክብረ ኣብ ክሓልፍ። ክብረ ኣብ፣ ብግዴኻ ንህዝብና ተሕልፎ መልእኽቲ ናይ ዝሕቶ እዚ እስከ ጀምረልና። ኣነ፣ ኣብቲ ማሕበራዊ ጽልዋ ኣብኡ ኣተኲረ ክዛረብ ዘሎ ሶሻል ኢምፓክት ማለት ብጣዕሚ ኣገዳሲ እዩ። እንታይ ህዝብና፣ ዝገጥሞ ዘሎ ጸገም፣ ዘሕልፎ ዘሎ ምረት ናይ ናብራ እዩ። ሕጂ ኣብ ሕቶኻ ሎሚ ኣነ ብጣዕሚ ደስ ዝበለተኒ ነገር ተልያ፣ ኣብቲ ሽግራት ሂውማን ፌስ ሰባት ተቕርብ ነርካ። ሕጂ እዚ ብጣዕሚ ኢምፖርታንት እዩ። ንምንታይ? እቲ ሽግር፣ እቲ ንሕና ኩሉ ግዜ ንዛረበሉ ዘለና ጸገማት ኣብ ሰባት፣ ኣብ ውልቀ ሰባት ዝወርድ ዘሎ ግፍዒ ማለት እዩ። ሕጂ ኣነ፣ ቅድሚ ናብቲ ግፍዕታት ቅድሚ ምእታወይ፣ ኣነ ብምንታይ ክጅምር ደሊ? በዚ መንግስቲ እዚ። ኣነ ነዚ መንግስቲ እዚ ብምንታይ እየ ክገልጾ? ብሕጽር ዝበለ ኦብሶሊት እዩ። ኦብሶሊት እንታይ ማለት እዩ? ግዜኡ ዝሓለፎ። ግዜኡ ዝሓለፎ መንግስቲ ስለ ዝኾነ፣ ተግባራቱ ግዜኡ ዝሓለፎ፣ ሽጣሩ ግዜኡ ዝሓለፎ፣ ምሕደርኡ ግዜኡ ዝሓለፎ፣ ኣተሓሕዛ ናይ ሕብረተሰብ ግዜኡ ዝሓለፎ፣ ኩሉ ነገር እዚ መንግስቲ ዝገብሮ ኦብሶሊት እዩ። ሕጂ ኣብ ኤርትራ ወላ ሓንቲ ነገር ኦርዲናሪ የለን። ኣብ ካልእ ሕብረተሰባት እንፈልጦ ተራ ነገር ኦርዲናሪ ዝበሃል የለን። እቲ ህይወት ኤክስትራኦርዲናሪ ኮይኑ ፈጺሙ ዝኾነ ይኹን ኦርደር የብሉን። ሓደ ካልኣይ ኦርዲናሪ ወይ ከዓ፣ ከምዚ ንቡር ንፈልጦ ነገር የለን ማለት እዩ። ሕጂ፣ እዚ ስለ ዝኾነ ኩሉ ነገር ተገማጢሉ ኣሎ። ሕጂ ንኣብነት ሓንቲ ኤግዛምፕል ከምፅእ፣ ኣብ ሓደ ናይ ጀርመን ቻነል ዝረኣኽዎ ንእሽተይ ፊልም ብዛዕባ ኤርትራ ሓንቲ ጀርመናዊት ዘልዓለታ እያ። ሕጂ ብዛዕባ ሓንቲ ስድራ ቤት፣ ታሪኽ ናይ ሓንቲ ስድራ ቤት እያ ተልዕል። ሕጂ እዛ ስድራ ቤት እዚኣ 10 ቆልዑ ኣለዎም። እቶም ሰብኣይ መበል 10 ቆልዓ ምስ ተወልደ መይቶም፣ ቅድሚ 2 ዓመት ማለት እዩ። ሕጂ እዛ መስኪነይቲ ሰበይቲ ምስ 10 ቆልዑ ተሪፎም። ሕጂ እቶም ኣርባዕተ ካብኣቶም ኣብ ሃገራዊ ዕማም ኣብኡ ተዋፊሮም ኣለዉ። ኣብኡ ድዮም ዘለዉ፣ ኣብ ሸመልባ ድዮም ዘለዉ፣ ኣብ ሱዳን ድዮም ዘለዉ፣ ዜሮ ንፈልጦም ማለት እዩ። ግን እታ ስድራ ቤት ትፈልጦ ነገር እንታይ እዩ? እዞም ኣርባዕተ፣ እቶም ዝዓበዩ ኣርባዕተ ማለት እዩ፣ ኣብ ሃገራዊ ኣገልግሎት ኣለዉ። ሕጂ እታ ሰበይቲ ምስ ሽዱሽተ ቆልዑ ተሪፋ ኣላ። እቶም ሽዱሽተ፣ እቲ ዝዓበየ ካብኦም ነታ ስድራ ቤት ዝናቢ፣ ዝሓርስ፣ ገልመለ ዝገብር ወዲ 14 ዓመት እዩ። ሕሰቦ፣ ወዲ 14 ዓመት ሽዱሽተ ኣሕዋቱን ኣዲኡ ነፍሱን፣ መበል ሳልሳይ ነፍሱ ማለት እዩ። ነዚኦም ክናቢ ሓሪሱ። ዝገርም ከዓ እተን ሰበይቲ ዕድሜን ዝበለ እዩ። ናይ ማይ ይኹን ናይ ዕንጨይቲ ይኹን፣ ሓላፍነት ናተን እዩ። ንሳን ጓላ ጓል 12 ዓመት ማለት እዩ። እዚአን እየን ከዓ እቲ ማይ ይኹን ዕንጨይቲ ይኹን እስታይ ዝገብራ፣ ነቲ መግቢ ይኹን ገለ እስታይ። እቶም ሰለስተ ካብ ንኣሽቱ ስለ ዝኾኑ በላዕቲ ጥራይ እዮም ማለት እዩ። ሕጂ ማይ እዛ ስድራ ቤት እዚኣ ሓሪሱ ዝናብያ ሰብ ዘይብላ፣ ኣርባዕተ ደቃ ከዓ ኣብ ሃገራዊ ኣገልግሎት ድዩ ኣብ ስደት። ሕጂ እዛ ስድራ ካብ ድኽነት ናብ ድኽነት ማለት ኣብ ዓቕሊ ጽበት ወዲቓ ኣላ ማለት እዩ። ሕጂ መን እዩ ክናብያ ነዛ ስድራ ቤት እዚኣ? እቲ መንግስቲ ኸ ከምቲ ንሱ ዝገብሮ ዘሎ ስጉምትታት ከምዚ ዓይነት ሳዕቤናት ከም ዘለዎ ይጥምቶ ዶ? ኣይጥምቶን እዩ፣ ኣይግድሶን እዩ። ስለዚ እቲ ሕብረተሰብ ክሳዕ ክንደይ ካብ ድኽነት ናብ ድኽነት ይወርድ ከም ዘሎ፣ እቶም ቆልዑ ማልናሪሽ ድዮም? ጥዑያት ዜጋታት ክኾኑ ድዮም? ከመይ ጌርና? ከመይ ገይሮም ጥዑያት ዜጋታት ክኾኑ? This is what's happening። እዚ እቲ ሽግራት ኣብቲ ሃገር፣ ኣብ ነፍሲ ወከፍ ስድራ ቤት ዝገጥም ዘሎ ጸገም ማለት እዩ። ካብኡ ሓሊፉ ሓደ ዓርከይ ሓደ ግዜ ዓዲ በጺሑ መጺኡ፣ ከባቢ ደቀምሓረ እዩ። ሕጂ ኣብ ሓንቲ ዓዲ ጉራዕ ትበሃል፣ ኣብኡ ከይዱ ገለገለ ስድራ ቤታት ኣዝማዱ ይኹን፣ ኣዝማዱ ኣዕሩኽትና ይኹን፣ ስድራ ቤት ኣዕሩኽትና ክበጽሕ ምስ ከደ፣ ኣብቲ ገዛውቲ ብዘይካ ዓበይቲ ሰብኡት፣ እሞ ሕሙማት ዕድሚኦም ዝሓለፎም ማለት እዩ፣ ኣብ ዓራት ጽግዕ ኢሎም ዝኣልዮም ዘይብሎም፣ ኣብኡ በጥ ኢሎም ድብሉ፣ ወላ ሓንቲ መንእሰይ ኣይረኣየን ኣብቲ ዓዲ፣ ወላ ማለት እዩ። እቲ ናቶም ኣብ ሃገር ኣገልግሎት ይኹን ኣብ ስደት ምኻድ። ሕጂ እዚታት እዩ እቲ ዝካየድ ዘሎ። እሞ እዚ መንግስቲ እዚ ብዛዕባ እቲ ዝስደዱ ዘለዉ ዝህቦ መልሲ እንድሕር ሪና እውን ስቲል ኤክስትራኦርዲነሪ። ንኣብነት ኣብ 2014 ሓንቲ ናይ BBC ጋዜጠኛ ብዛዕባ እቲ ዋሕዚ ናይ መንእሰያት ሓተተቶ ኢላቶ ዩሮፒያን ዩኒየን እዛ ዓመት እዚኣ 63,000 ኤርትራውያን ጥራሕ ኢዶም ሂቦም ኢላ ምስ ሓተቶ፣ "Where is the evidence? ኣበይ ኣሎ እቲ ኤቪደንስ? ኣበይ ኣሎ እቲ ፋክት?" ኢሉ ክከራኸራ ምስ ጀመረ፣ ሕራይ እምበኣር፣ ምስ እዚኦም ካብ ዘይኣመንካ፣ እዛ ብቐዳማይ ምልእቲ ጋንታ ኩዕሶ ክትጻወት ምስ ከደት ማለት እዩ፣ ኢዳ ዝሃበት ምስ በለቶ፣ ሕጂ ስቕ ኢሉ፣ "ኣይፈልጥን፣ ኣይሰማዕኩን" ኢሉ ዓጺዎ ማለት እዩ። News to me ኢልዋ። እወ፣ news to me ኢልዋ። Look at this. ጭጭ ኣሎ። ብሕጭጭ ኣሎ ማለት እዩ። ሕጂ ኣብ ኤርትራ ሲ ወላ ሓንቲ ነገር ኦርዲናሪ የለን። መንግስቲ ኦርዲናሪ ኣይኮነን። ሕብረተሰብ ዘሕልፎ ዘሎ ናብራ ኦርዲናሪ ኣይኮነን። እቲ ኣተዓባብያ እውን ኦርዲናሪ ኣይኮነን። ሓንቲ ነገር ካብ ኩሉ እቲ ክንፈልጦ ኣገባብ ኣነባብራ ይኹን ኣተዓባብያ ወጻኢ እዩ ዘሎ። ስለዚ እዚ ብጣዕሚ ዘሕዝን ኩነታት ካብዚ ንላዕሊ ንታሕቲ ክኸይድ ኣይክእልን። እሞ ሕጂ I think ይኣክል። ይኣክል ክብል ኣለዎ እቲ ሕብረተሰብ፣ ክጋባእ ኣለዎ። ሽግራቱ ድማ ከምዚ ሕጂ ዘርዚርና ንካትዓሉ ዘለና፣ ንካትዓሉ ኣለዎ። ፍታሕ ናቱ ከኣ ኣብ ኢዱ ከም ዘሎ ስለ ፈሊጡ፣ ፍታሕ ናቱ ክነድሉ ኣለዎ። ካብ ካልእ ክጽበ የብሉን። ፍታሕ ኣብ ኢዱ እዩ ዘሎ። ግን ቅድም ክጋባእ ኣለዎ። Thank you. ቁሩብ ዘሩ እዚኣ ጸቢቕና ከነብላስ እቲ እንታይ ኮይኑ ዘይትስእ ዝብል ሕቶሲ፣ ህዝቢ ምብራቕ ጀርመን ክቕይር ከሎ ስርዓት የጽንዕዎ ነይሮምሲ፣ 10 ሚልዮን ድዩ ገለ እዩ ነይሩ መስለኒ። 900,000 ሰለይቲ ነይሮም። ዳርጋ ሓደ ሰብሲ ን10 ሰብ ይሕሉ ማለት እዩ። ሕጂ እቲ ድሕቕ ኢሉ ደምጻ ኣብ ቀዳማይ ክብረኣብ፣ እቲ ህዝብና ወይ እቲ መንእሰይና ከይወረሰ ከሎ ነቲ መንነቱ፣ እንታይነቱ፣ ብሳዋ ገይሮም ኣብ ኮንፊውዥን የእትውዎ። ከይፈለጠ ከሎ እቲ መንነቱ ሕጂ 16፣ 17፣ 18፣ እቲ ቀንዲ ፎርማቲቭ ኤጅ እቲ ቲን ኤጅ። እወ፣ ኣብዚ እቲ ሰብ ዝኾንናዮ ንሕና። ሕጂ እቶም ዓበይቲ ይርእይዎ ኣለዉ እቲ ጸይቅታት። ንሶም እቶም ንኣሽቱ ብፍላይ እንታይ ክመስሎም ይኽእል? እዚ ናይ ብሓቂ ሓቂ ክመስሎም ይኽእል። እሞ ኣብቲ ንኡስ ዕድሚኦም እዩ ተቐቢሉ ዝስንክቶም ዘሎ። እሞ ኣብ ኮንፊውዥን ካየእትዎም ኣደንቂሩ ናይ ኤውሮጳ ሕብረተሰብ ዝተሓተ ክፍልታት ኮይኖም ከም ዝኸዱ ገብሮም ኣሎ። እሞ እቲ ቀንዲ ስኒ ህዝብና ይደሚ ኣሎ ዶ የለን? ይደሚ ኣሎ። ክደሚ ዶ ጸኒሑ? የስ፣ ክደሚ ጸኒሑ። ክቕጽል ድዩ? እወ። መን እዩ ፍታሕ ደምጻሉ? UN ኣይኮነትን። ህግደፍ ኣይኮነትን። ሱዳን ኣይኮነትን። ኢትዮጵያ ኣይኮነትን። ኣሜሪካ ኣይኮነትን። እቲ ቀንዲ ጠንቁ መን እዩ? ምሕደራ ኣስመራ እዩ። ምሕደራ ኣስመራ ንሕና ተደይ የዐሪናዮ ኸኣ ከምዚ ኢሉ ክኸይድ ከም ደይክእል፣ እዚኣ ኣብ ቅድሚ ኩላህናስ ብርህቲ እያ። ስቕ ኢሉ ይቕጽል፣ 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 ይቕጽል ኣሎ እቲ ኩነታት። እሞ ከመይ ጌርና ነቲ ደሚ ዘሎ ህዝብና ከመይ ጌርና ንሕክሞ? ከመይ ጌርና እታ ምድማይ ጠጠው ነብላ? እሳ እያ እታ ሽግር። ሕጂ እቲ ዳያስፖራሲ ማዕረ ክንደይ ተርኡ ክጻወት ይኽእል? እቲ ውልቀ ሰብሲ ማዕረ ክንደይ ተርኡ ይጻወት? እቶም መራሕቲ ሃይማኖታት ብሓንሳእ ክሰርሑ ኣለዎም። ተጀሚሮሞ ዘለዉ እንተ ናይ ምህለላ ኢሎም ተዋህዶ ኣብ ኣስመራ ኣቢሎሞ፣ ደሓር እዚ ናይ ኣኽርያ እንሀለ ካቶሊክ ክልተ ግዜ ማለት ስኒ ዝነኣድ ጽሑፋት ኣውጺኦም። እሞ ብሓባር ኩሎም ሓቢሮም ክሰርሑ ኣለዎም። ንሶም ኣብቲ ህዝቢ ተሰማዕነትን ሓላፍነት ኣለዎም። ኣታ ነጻ ውልቀ ሰብ፣ ኤርትራዊ ውልቀ ሰብ ከኣኒ ኣብ ከባቢኻ ባይቶታት ብምፍጣር ንቓልሲ ንምዕራይ ሃገር፣ ንምሕዋይ ሃገር ተበገስ። ተቐኒየለይ። ግርም፣ ኣሕዋት፣ ናብ ካልኣይ ሕቶይ ክሓልፍ፣ ናብ ካሊእ ከይረሓቕና፣ ጎረቤትና ሃገር ኢትዮጵያን ስደተኛታት፣ ህዝቦም ዘጓንፎም ዘሎ ጸገማት ዝወስድዎ ዘለዎ ተባዕ ስጉምትታት ኣብ ስዑድያ፣ ኣብ ደቡብ ኣፍሪቃ፣ ኣብ ሊብያ ንዕዘብ ኣለና። ብኣንጻሩ ስርዓት ኢሳያስ ኣፈወርቂ ኣብ ማእከላይ ባሕሪ ጸለምቲ ጥሒሎም እናበለ ከባጩ ሰሚዕናዮ። ካብዚ ዓንተቦይ ዝጠቐስኩምዎ ነጥብታት ናይ ባጫ እውን ተመሊስካ ክትሪኦ እንተኾይንካ ብዙሕ እዩ። እዚ ስርዓት እዚ እንታይ ዓይነት ስርዓት እዩ ትብሉ? ክሳብ ሕጂ ንጋባእ እቲ ቅኑዕ ሚዛን ኣብቲ መላኽን ምሕደርኡን ዘስፈረ ዶ ይመስለኩም? ኪዳነ። እዚ ስርዓት እዚ ሲ፣ እንታይ ዓይነት ስርዓት እዩ? ከም ዝገብር ወል ስርዓት ሲ መዐቀኒ ኣለዎ፣ ፖለቲካዊ መዐቀኒ ኣለዎ፣ ማሕበራዊ መዐቀኒ ኣለዎ፣ ቁጠባዊ መዐቀኒ ኣለዎ፣ ባህላዊ መዐቀኒ ኣለዎ። እሞ ቀዳማይ ነገር ብተግባራዊ ኣመዛዝና ክመዝኖ ኣፍቅዱለይ። ሓደ ድሕንነት ህዝቢ ክሕሉ ይከኣለ እንደይኮነስ ኣይዓጦን። ባዕሉ ንህዝቢ ትኩሰሉ። ሹት ትኪል። ብሕጋዊ ኣዘራርባ፣ ብሕጊ ዝቖመ ስርዓት ኣይኮነን። ኢደ ወነናዊ ናህና እኮ ኣይኮን፣ ዝኾነ ዝመረጾ የለን። 94 ድያ ገለ ህዝባዊ ግንባር፣ ግዝያዊ መሪሕነት ኢላቶ። 94 ሕጂ 18 ዓመት ገይሩ ማለት እዩ። 18 ዓመት ገይሩ። እዛቱ ሕጋዊ መንግስቲ እውን ኣይኮነን። ብሕጋዊ ተኣሽሙ እንድሕር ርኢኻዮ። ካልእ እቲ ቀረብ መንግስቲ ማለት እኮ፣ ማለት መብራህቲ ክቕርብ ኣይከኣለን፣ ማይ ክቕርብ ኣይከኣለን፣ ኣፎርደብል ሃውሲንግ ክቕርብ ኣይከኣለን፣ ስራሕ ክቕርብ ኣይከኣለን። ሕጂ ትማሊ፣ ዲበቕኒ ትማሊ ብሉኒ ናይ ቆርበት፣ ኬሚካል ስለ ዝተሳእነ እቲ ቆርበት በጊዕ ሓሪዱ፣ ገለ ሓሪዱ ኣብ ደገ እዩ ዝድርበ ዘሎ በስመራ። ሕጂ ጨና ኣሎ፣ ጨና በስመራ፣ as we speak። እዋ። ሕጂ መሰረታዊ ቀረባት ኮመን ጉድ ዝብልዎ ንመንግስቲ መዐቀኒ፣ መንግስቲ ክወዳደሩ ክበሉ ብዛ ዓዳ ኖ ቀረጻ ይኽፍልን እየ፣ ኖ ስራሕ ክፈጥር እየ፣ ኖ ብኡ እቲ መዐቀኒ። ሕጂ በቲ መዐቀኒ ንኸይድ፣ ኣብ ቲዮሪ መጽሓፍ ገለ ከይከድና። እሞ መንግስቲ ኣብ ኤርትራ የለን ኢለ ኣንተ ወይ ሓላፍነት ናይቲ ውልቀ ሰብ ኣይወስድን እዩ። ጥራሕ ግቡእካ እዚ እዩ ድብል። ሕጂ መንግስቲ ዝበሃል እቲ ናይ ሃይማኖት፣ ናይ ካቶሊክ ሃይማኖት ሲ ሩባዳ ማይ ይሃልዎ ኣይሃልዎ ሩባ ምባሉ ይተርፎን እምበር መንግስቲ ከዓ ንሕና የብልናን ኢሎም። መንግስቲ ተዝህሉ እሞ ቀረባት ከምፅእ ዝኽእል መንግስቲ ተዝህሉ እሞ እዚ ኩሉ ስደት እውን ኣይምሃለወን። እሞ ፕራክቲካሊ መንግስቲ የለን። ዝኾነ ይኹን ስርዓት ኣብ ኣስመራ እንተልዩ ንነብሱ ዝሰርሕ እዩ። ብዛዕባ ህዝቢ ኤርትራ ኣይኮነን። ንነብሱ ከመይ ይከላኸል? ዝኾነ ይኹን እቶት ናይ ኤርትራ ኣምፂኡ ኣብ ነብሱ እዩ ዘብላ። መንግስቲ ዝበሃል ዝውረስ ትካላት የብልናን። ሕጂ ሓደ ካብቲ ቀንዲ ጸገምና፣ that's why ክንጋባእ ዘለና እንታይ እዩ? ኣብ ኤርትራ እዚ ምሕደራ እዚ ምስ ኣልገሰ ዝውረስ ሲስተም የብልናን፣ ዝወረስ ትካል የብልናን። ናይ ትምህርቲ ትካላት ኣሎ ዝውረስ? ኖ። ናይ ጸጥታ ትካላት ኣሎ ዝውረስ? ኖ። ናይ ቁጠባ ትካላት ኣሎ ዝውረስ? ኖ። ባህላዊ ኣሎ ዝውረስ? ኖ። ኣብ ዳብል ቲንክ እቲና ኣሎ። ሕጂ ሓይልና ሕብረተሰብ ክንሃንጽ ኢና ማለት እዩ። ሕጂ ዋላ ሓንቲ ዝውረስ ዘይብሉ ናይ ጸይቂ ስርዓት እዩ። ሕጂ ባዕሎም እቶም ገገዲፎሞ ድወፁ እዮም፣ እንደ መንግስቲ ደድህሉ መብዛሕትኦም ኤሊት ናቱ ገዲፎሞ ወፂኦም እዮም። ገሊኦም ተኣሲሮም እዮም እቶም መሪሕነት፣ ገሊኦም እቶም ሲኒየር ካድራት፣ በዓል እኮለ፣ በዓል እከለ ክብለካ ይጸበየኒ። ኩሎም ኣብ ደገ ከይዶም ይሰርሑ ኣለዉ። በልካ በዓል ወልደ ኣብ ሒዛ ቤት ትምህርቲ ዩኒቨርሲቲ ዓጽዮምሉ፣ ሕጂ ኣብ ካሊፎርኒያ እንህለ ንሓደ ዩኒቨርሲቲ ሂቦሞ። እዋ፣ ኣብ ክንዲ ንኤርትራውያን ንኣሜሪካውያን የስተምህር ኣሎ። ርኦም እቶም ዓበይቲ ካድራቱ በዓል ሃይለ መንቀርዮስ ኣብ ዩ ኤን ንህልካ ይሰርሕ ኣሎ። በዓል ዶክተር ተኸስተ ኣብ ዩ ኤን ይሰርሕ ኣሎ። በዓል ዓንደ ብርሃን ፈቐዱ ዓንገረር ይብል ኣሎ። እቶም ንሻዕብያ ፎርማ ድሃብዋ፣ ውድባዊ መልክዕ ድሃብዋ፣ ውድባዊ ክብደት ድሃብዋ፣ ነቲ ሓዳሽ መንግስቲ ገለ ገለ ቁሩብ ዝኽርካብ ሚዛን ሕጂ ካብ ኩሎም ወፃኢ ኣላ። ሕጂ መንግስቲ ድበሃል ኣብ ኤርትራ የለን። ክጽይቕ ዝውዕል ሽፍታ ኣሎ። ግን እንታይ ይመስለኩም፣ መምህር ዘሩ፣ ሕጂ እቲ ሲስተም በብእዋኑ እንዳመዘናየ ንኸይድ ኣለና። ሕጂ ኣብኡ ምትኳር ነቲ ህዝቢ መሊስካ ምቁያቕ ገለ ስለ ደስምዖ፣ እታ ቀንዲ ሓላፍነት ናይ ህዝቢ ቀንዲ ትካላዊ ካይዳ ክንከይድ፣ እቶም ዓበይቲ ነጥብታት ከነለልዮም ከመይ ንጋባእ፣ ከመይ ሃይሉ ክሰርሕ ይኽእል፣ ናብዚ ክነተኩር እየ ዝደሊ። ምክንያቱ ብዛዕባ መንግስቲ ክመፅእ ከሎ ሕጂ ብዙሕ ክንዛረብ ንኽእል ኢና፣ ስምዒታዊ ዘረባታት ክንዛረብ ንኽእል ኢና። ኣሉታዊ ዘረባታት ክመስሎም ስለ ዝኽእል፣ ንብዙሓት ክምዝምዝዎ ስለ ዝኽእሉ፣ እቲ ቀንዲ ሕቶ ኣብ ኤርትራ መንግስቲ ዝበሃል ብህዝቢ ዝቖመ ንህዝቢ ዝሓሊ ነይሩ እንተዝኸውን፣ እዚ ስደት እዚ ኣይምርኣናን። ሕጂ የለን። ናብቲ ዘይምህላው ይዛዙ ካብ ምህላው። ጭቆና ጥራሕ ኣይኮነን ኣብ ኤርትራ ዘሎ። ምብራስ ህዝቢ ኣክቲቭሊ ሙሉእ መዓልቲ ኣብ ምብራስ ህዝቢ ዝነጥፍ ስርዓት እዩ ዘሎ። ግርም፣ ክብረ ኣብ። እዎ፣ ኣነ ኣብቲ ቅድም ኣቢለ እንታይ ኢለ ነይረ? እዚ መንግስቲ እዚ ኦብሶሊት ኢለ። ኦብሶሊት Yes. ክንብል ከለና እንታይ ማለት እዩ? ግዜኡ ዝሓለፎ እዩ። ግዜኡ ዝሓለፎ ጥራሕ ዘይኮነ እውን መንግስቲ ክትብሎ እውን የሸግረካ እዩ። ከምቲ ክዳነ ክብሎ ዝጸንሐ፣ ሩባ ውሕጅ ሃልይዎ ኣይሃልይዎ ሩባ ምባሉ ይተርፎን እዩ። ንሕና እውን፣ ንሽም መንግስቲ ስለ ዘለና ኢና መንግስቲ ንብሎ ዘለና። እምበር መንግስቲ ክትብሎ እውን ኣሸጋሪ። ሓደ ውልቀ ሰብ እዩ። እዛ ሃገር እዚኣ ብዊንታ ናይ ሓደ ሰብ እያ ትኸይድ ዘላ። ስለዚ ነዚ መላሊስና፣ መዚናዮ፣ ኣዝመዚን ዝቕየር ነገር የብሉን። እዚ ክሊር እዩ። ኣብ ኤርትራ ዝኾነ ይኹን ኦርዲናሪ ነገር የለን። መንግስቲ እንታይ እዩ ስርሑ እንድሕር ክንብል ከለና፣ መንግስቲ እንተ ደኣ ክልተ ነገራት እየን። ሓደ ንብረት ናይ ውልቀ ሰብ፣ ካልኣይ ድሕነት ናይ ውልቀ ሰብ። እዚአን እተን ስራሕ ናቱ። ክልቲአን እንታይ ይፍለጣ? እንድሕር እዚአን ክልተ እዚአን ዘይሰርሕ ኮይኑ መንግስቲ ኣይኮነን። ስለዚ እዚ ካብ ሪናይሳንስ ጀሚሩ ፈላስፋታት ገለመለ እናተባሃሉ ዝፅሑ እቲ ፅማቕ ናይቲ ኣምር ናይ መንግስቲ። ሕጂ፣ ንሕና እዚ መንግስቲ እዚ ኦብሶሊት ምዃኑ ንፈልጦ ኢና። ሰጊርና ኢና። ሕጂ ከመይ ጌርና ነልግሶ? እዚኣ እታ ዕማም ናትና። ሕጂ ንምቁያቕ ንገለመለ እዚኦም ዝግፍዎ፣ እዚኦም ኩሉ ኤርትራዊ እዚ ሓላፍነት ኣለዎ። መንግስቲ ናቱ ክተክል ማለት፣ መንግስቲ ስለ ዘይብሉ መንግስቲ ክተክል ክብገስ ኣለዎ። That's it። የብልናን። 26 ዓመት ብናይ ሓደ ውልቀ ሰብ ዊንታ ከይድና ተፋሕፋሐት ኢልና። እቶም ኤሊት ዋላ ናይቲ ነታ ነፃነት ንኸምፅእ ነዚ ሰብኣይ ዝሓገዝዎ እቶም ኤሊት ፋሕፋሕ ኢሎም። እንታይ ክመፀና ካብዚ ንኔው? ሕጂ እምበኣር ንጋባእ ክንብል get together ኢና ንብል ዘለና። ንዛተ። Figure out. Let's figure out። ፀገማትና ንርኣዮ፣ ፍታሕ ከናና ዘሎ፣ ፍታሕ ኣብ ኢድና እዩ ዘሎ። እቲ ምግባእ እውን ናትና እዩ። ባዕልና ኢና ከዓ ዝፈትሖ ነዚ ሽግር እዚ። ካልእ ዝፈትሓልና የለን። Thank you። እንታይ መስለካ መምህር ዘሩ፣ እቲ ሶቪየት ሕብረት፣ ሶቪየት ሕብረት መዓት ሚሳይል ኣዳልዮም፣ ኣሜሪካ ምስ ወደቐት ጥራሓ ከም ዝነበረት ሓፊሮም፣ ዋላ CIA ዋላ ገለ። ንሕና ከዓ ክትርኢ ኢኻ፣ ስርዓት ኣስመራ ምስ ኣልገሰ ክንሓፍር ኢና። ጓንጓ እዩ፣ ዋላ ሓንቲ የብሉን። ኣለኻ ዶ መምህር ዘሩ? እወ፣ እወ፣ ኣሎ። ጓንጓ ዋላ ሓንቲ የብሉን። ጓንጓ እዩ። ሓንቲ ሙሉእ መዓልቲ ክፅይቕ ዲፕረስድ ኮይኑ ንሓንሳ ክልተ ሰሙን ከማን ኣብቲ ሃገር የለን። ሕጂ ናብ ሳይኮ ኣናሊሲስ ናብ ገለ ካይከድና። እቲ ኮነቲ ይሃሉ ኣይሃሉ፣ እንታይ ኢሉ ላሪ ዳያመንድ ዝበሃል ሓደ ናይ ኣፍሪቃ ሳይንቲስት፣ እተን ፌይልድ ስቴትስ ክፅብፅበን ከሎ፣ ገሊአን መንግስቲ ማለት ሓደ ሓደ ግዜ ኣብ ኣፍሪቃ ሲ ናይ UN ደብዳቤ ዝቕበል ኣብቲ ፓላስ ዘለዎ ማለት እዩ። በስ። ሕጂ ኤርትራ ነፃ ስለ ዝኾነት ዝኾነ ይኹን ናይ ኣህጉራዊ ኮረስፖንደንስ ዝገብር ኣብኡ ኣሎ፣ ኣብቲ ኣብ ተቐባበሎ ኣይደኖ ኣበይ ከም ዘሎ እቲ ቤት ፅሕፈት። ሕጂ እንታይ ማለት እዩ? ፋንቶም ስቴት በሎ፣ ልዕሊ ፌይልድ ስቴት እዩ። ዋላ ሓንቲ ኣሽሙ የለ። ሕጂ እቲ ንዓና ዘሕዝነና ኸዓ እቲ ናህና ሶሳይቲ፣ እቲ ናህና ሕብረተሰብ፣ ሰበኽ ሳግምን፣ ኣብ ሕርሻን እዩ ዝነብር መብዛሕትኡ። ሕጂ እዚ ሕብረተሰብ እዚ፣ ሕረስ ሓረስታይ፣ ንገድ ነጋዳይ ኢሉ ርኽክቡ መብዛሕትኡ ምስ እግዚኣብሔር እዩ፣ ምስ መንግስቲ ኣይኮነን። ምስ ማይ፣ ምስ ሕርሻ እዩ። መሬት ኣሕዲግዎ። ሕጂ ጢልያና ይሕደጎ፣ ገለ ይሕደጎ፣ to a certain extent ሃገረሰብ ነጻነት ነይርዋ እዩ። ክሳዕ እዚ ስርዓት እዚ ድመጽእ እቲ ሃገረሰብ፣ ነጻነት ነይርዋ እዩ። እዚ ስርዓት እዚ ካብ ሃገረሰብ መጺኡ፣ ካብ ደገ መጺኡ፣ ካብ ሳሕል መጺኡ ነቲ ሃገረሰብ ይቐንዲ ተጻዒንዋ። ፖፑሌሽን ሕጂ ናይ ኣስመራ ኣይኮነን ዘልግስ ዘሎ። ሰብ ተሰባቢሩ ነስመራ እዩ ዝኸይድ ዘሎ። ኣብ ከምቲ ዓንተቦይ ሓው ክብረ ኣብ ዝጠቐሶ ኣብቲ ሃገረ ሰባት ግን፣ ዝቐብሮም ድሰኣኑ ሰባት ኣለዉ። ንሳ እያ ኸዓ እታ ኤርትራ። ሕጂ፣ ብኩሉ መዳያት ንዓና ይዝረብ እኮ እዩ። ከምዚ ኮንስፒራሲ ቲዮሪ ይመስል እምበር ዶ ከጽንተና ኣይኮነን መጺኡ ይብሉ እዮም እኮ። እቲ ሕቶ ግን ኣብ ክንዲ ከምዚ ኢልካ እምበር ደዚሲ መንግስቲ ክንዲ ትብልሲ፣ መንግስቲ ናህካ ዘይምግባር ንሳ እያ እታ ቀንዲ መፍትሒ። እታ ስቕ ኢልና እዚ እንታይ ኢልና፣ ሓደ እንታይ ኢሉ ዝቐረበ እዋን ነዚ ናይ ንጋባእ ሬድዮ በስ ጥራሕ ያለኻ ያለኻ ካይከውንሲ ኣብ ቁም ነገር ብጽሑ ኢሉና። ያለኻ ያለኻ ትፈልጦ ዲኻ መምህር ዘሩ? እወ፣ እወ፣ ኣጸቢቐ። ዓቢኻ ግን ኣብ ዓዲ ዃላ ዶ ያለኻ ኣሎ እዩ? ብዙሕ እንዲ ዓብየ ኣነ። ሕራይ በል፣ ሕራይ፣ ሕራይ፣ ሶሪ። ሕጂ እቲ ህዝብና ያለኻ ያለኻ እንታይ ማለት እዩ? ኣብዚ ኾንኩ ከምዚ እዩ፣ ከምዚ እዩ ደይኮነሲ ተጠራነፉ። ናይ ብሓቂ ግብራዊ ምትእስሳር ገይርኩም፣ ትረግጽዎ እንዳፈለጥኩም ስጉሚ ብስጉሚ፣ ናብ ኣፍራይ ፖለቲካ ተዋፈሩ ይብል ኣሎ እሞ ንሕና እንታይ ኢልና? ተጋብኡ፣ ኣብዘ ዘለኹሞ ኸዓ ባይቶ ፍጠሩ። እዚኣ ንእሽቶ እያ ትመስል። ቅድሚ ሕጂ እውን ኢልና ኢና። ዓቢ ቢልዲንግ ክትኣትዎ ከለኻ ብንእሽተይ ማዕጾ ኢኻ ትኣትዋ። ነታ ማዕጾ ክትኣትዋ ከለኻ ብንእሽተይ መፍትሒ ኢኻ ትኣትዋ። ሕጂ መደባት፣ እንታይ ዝበሃል፣ መዓት መደባት ከመይ ገይራ ኤርትራ ነጻ ትወጽእ፣ እዚታት ኣይኮነን ትሕቶ። ንጋባእ፣ ተጋባእ እሞ ካብኡ መደብ ካውጽ። ኣብ ከባቢኻ ብዘለኻዮ መን ክልውጠልካ እዩ ብዘይካ ንስኻ? ሕጂ እሳ እያ እታ ኣቀራርባ ደላ እሞ ባይቶ ብምፍጣር ብምግባእ ጥራሕ እዩ እቲ መፍትሒ፣ ውሑስ መፍትሒ ክመጽእ ዝኽእል። የቐንየለይ። ጽቡቕ። ጥሩ። ካብዚኣ ቁሩብ፣ ክውስኸላ ዝደሊ እንታይ እዩ? ብሕልፊ እቲ መንእሰይ እወ። ዝውሕዝ ዘሎ እንድሕሪ ክንርፍዕና ሽግራት ናይቲ ሃገር መዘኑ እዩ። ኢንፋክት ናቱ እዩ እቲ ሽግር። ንሱ እዩ ፌስ ዝገብሮ ዘሎ። ንሱ እዩ ዝፈናቐል ዘሎ። ንሱ እዩ መሳትኡ ዝስእን ዘሎ። ንሱ እዩ ኣብ ፈቐዶ ቦታታት፣ ኣሕዋቱ ይኹን፣ መሳትኡ፣ ዝደፍን ዘሎ። ንሱ እዩ ካብ ኣሕዋቱ፣ ዝፈላለ ዘሎ። ንሱ እዩ ሰሃራ ረጊጹ ሜዲተራንያን ገይሩ ክሳዕ ኤውሮጳ ዝኸይድ ዘሎ። ስለዚ ኣታ መንእሰይ ሽግራት ርኢኻዮ ኢኻ፣ ፌስ ጌርካዮ ኢኻ። ንሕና ንዛረበሉ ጥራሕ ኣለና። ክንዳኻ ፌስ ኣይገበርናዮን። እቲ ቃንዛ ንስኻ ኢኻ ትቕንዘዎ ዘለኻ። ስለዚ እቲ ፍታሕ ኣብ ኢድካ ከም ዘሎ ፈሊጥካ ቀልጢፍካ ተጋባእ ኣብ ዘዘለኻዮ። እዚኣ ብጣዕሚ ሓደራ። እዚኣ ደጊመ ክጠቕሰላ ዝደሊ ኢምፖርታንት። ጽቡቕ፣ መልእኽቲ እዩ ክብረኣብ። ምኽንያቱ፣ እቲ ተቓሊሱ ዝወደቐ ጅግናሲ ጥይት ስለ ዝሃረፈ ኣይነበረን። እንታይ ደኣ ነቲ ሓድሽ ወለዶ፣ ነቲ ዘይሪኦ ማለት እዩ። ሰላማዊት፣ ኣብ ውሽጣ ሰላማዊት፣ ኣብ ከባቢኣ ሰላማዊት ሃገር ሓዲገሉ ክኸይድ እየ ኢሉ እዩ፣ ተቓሊሱ። ኣጋጣሚ ኮይኑ ግን፣ ኤርትራ ናይ ባዕላ ሸይጣን ሰሪሓ መጺኣ ኣብቲ፣ ቃልሲ። እዚ ተስፋ ክግበረሉ ዝግብኦ መንእሰይ፣ ኩስኩስካ ሓላፍነት ከተሰክሞ ከተረክቦ ዝግብኣካ መንእሰይ፣ ዓዱ ገዲፉ ዓዲ ኸናዲ፣ ባሕሪ ገዲፉ ኣብ ካሊእ ባሕሪ ክጥሕል፣ ኮይኑ ኣሎ። ስለ ዝኾነ ብቐዳምነት ሓቅኻ ኢኻ፣ ነቲ ሓድሽ ወለዶ ይምልከት። ንዕኡ ብዘዕግብ መገዲ ንሱ ብኽነብረሉ ክዓብየሉ ብዝኽእል መገዲ ክትስራሕ እንተ ደኣ ኮይና ንሱ ክቃለስ ኣለዎ። ስለዚ እቲ ዝሃብካዮ መልእኽቲ ኣብ ቦትኡ ኣሎ። ናይ መወዳእታ ሕቶይ ከቕርበልኩም እዩ። ቅድሚኡ ግን ሓንቲ ኪዳነ ዘኻኸረኒ ነገር ኣላ። ሕረስ ሓረስታይ ነገድ ነጋዳይ እትብል። ከምቲ ዝበሎ ኣነ ኣብ ጁኒዮር ሃይ እናሃለኹ እንከለኹ ሲ፣ ኣብ ሓደ እንዳ ስዋ፣ ሰባት ሓረስቶት ገባር ዕዳጋ ቀዳም መጺኦም እንታይ ይገብሩ? ዕዳግኦም ወዲኦም ሳንጦም ኣውፂኦም ኣብ ሓደ እንዳ ስዋ፣ እናሰተዩ እንጀረኦም ይበልዑ። ሕጂ ከይጸለዩ ኣይበልዑን እዮም። ካብታ ጸሎቶም ከዓ እዛ ኪዳነ ዝበላ ሕረስ ሓረስታይ ነገድ ነጋዳይ ዝብል ንጉስ ኣምጻልና፣ ሩባይ ተሳግረና፣ ቆልዓይ ተሓንግረና እናበሉ እዮም ዝጽልዩ። ኣብቲ ቦታ ባሕታዊ ነይሩ። ሓደ ጥራሕ ኣይኮነን፣ ሰለስተ ኣርባዕተ እዮም። ግን ብፍሉይ ዝጠመትኮ ባሕታዊ ነይሩ። ስለምንታይ ከምኡ ኢልኩም ትምነዩ ኢልዎም። ሕጂ ኣምሓርኛ እዩ ዝዛረብ ነይሩ፣ ድሓር ግን ጽፉፍ ትግርኛ ገይሩ። ስለምንታይ ከምኡ ኢልኩም ተመኒኹም? ዋ ንጽሊ፣ ከምኡ ኢና ንብል፣ ጸሎትና ስለ ዝኾነ ክፉእ ከይረኽበና ብሰላም ክንሓርስ ክንነግድ ስለ ንደሊ። ጃንሆይ ከ እንታይ ገይሮምኹም ኢልዎም። ምንም ኣይገበሩናን፣ መቸም እቲ ክምልስዎ ዝግብኦም መሊሶም ክንደይ ዘፋጥጥ ቋንቋ ተዛሪቡ። ግን እቶም ከምኡ ዝኣመሰሉ ባሕተውቲ ብኦም ኢንቨስትድ እያ ኮይና ነይራ፣ ኢንቨስትድ ኮይና ነይራ ኤርትራ። ኣብ ዝኸድካዮ፣ እንተረኣኽዎ እቲ መድገሚኡ ካብኦም ዝተጸርበ ብኦክታጎናል መልክዕ ኣብ ውሽጠን ከዓ ሓንቲ ደቃቕ ሰዓት ኣላቶ። ድሓር ክዛረብ እንከሎ መዓት ቋንቋታት ይፈልጥ። ክሳዕ ሸውዓተ ድኾን እዩ ዝቆጸርኩ ሽዑ። ኣብዚ ክሕፅሮ ብዛዕባ እዚ፣ ምኽንያቱ ነዊሕ ናይ እዚኣቶም። ሕጂ እንታይ እዩ እቲ የዋህ ህዝብና ዝብሎ፣ ወላ ነቲ ናተይ ኢሉ ዝብሎ ንጉስ እውን ከምኡ ቅፅለሉ ስለ ዝደሊ ከምኡ ኢሉ ይፅሊ። ሎሚ ብኤርትራ ከምኡ ኢልካ እንተጸሊኻ ብቐጥታ ብዘይ ዘረባ ተእስረካ። መሸላ ተሳኢኑ ሎምስ፣ ነዚ እኳ ስኢንና እንተልካ፣ ምኽንያቱ ዝኾነት ኔጋቲቭ ቃል ኣንጻር እዚ መንግስቲ ተባሂሉ ስለ ዝውሰድ ማለት እዩ። ስለዚ ክሳዕ ክንድሲ ኣብ ሽግር ዘሎ እቲ ንረኽቦ ሓበሬታ፣ ብስለላ ኢንፈስትድ እዩ ኮይኑ ዘሎ ከምቲ ናይ ሃይለ ስላሴ ክሳብታ ገዛ ሰብ ኣብ ነንሕድሕዱ ምትእምማን ስኢኑሉ ዘሎ እዩ። ሓደ ካብቲ ይኣኽልኒ ከይብል ዘዕንቅፎ ዘሎ እውን ምስ ከምኡ ኢሉ ክለዓለሉ ዘኽእል ሰብ ስለ ዘይተኣማመን እዩ። ብዝኾነ ኣብ ድማ ናይ መወዳእታ ሕቶይ ክኣቱ፣ ንጋባእ ዘይምእዙዝ ህዝቢ፣ ሓራ ዝኾነ ህዝቢ፣ ናይ ባዕሉ ዕድል ባዕሉ ክውስን ዝኽእል ህዝቢ ኣብ ምስራሕ እዩ ዝቃለስ። ካልኦት እውን ይቃለሱ ኣሎ ኢልና። ንምሳሌ ነዚ ምልካዊ ስርዓት እዚ ዝቃወማ ብመሰረት ሃገራዊ ፕሮግራማተን ስልጣን ካብ ህዝቢ ዝሓታ ብዙሓት ፖለቲካውያን ውድባት ኣብ ወፃኢ ኣለዋ። ናብ ስልጣን ክወዳደራ ግቡእ እኳ እንተኾነ ስልጣን እትሓቶ ህዝብን ርግእቲ ሃገርን ክህሉ ድማ ኣገዳሲ እዩ። እሞ እዘን ውድባት እቲ ክመርሕኦን ከመሓድርኦን ዝደልያ ህዝቢ እናተበታተነ ሃገር ኣብ ኣሰካፊ ኩነታት እናወደቐት ቀላጽመን ብምትሕብባር ስደት ክዝሕልን ሃገር ካብ ኢድ መላኺ ስርዓት ክትላቐቕን ከም ህጹጽን ቀዳማይን ዕላማ ወሲደን ሓባራዊ ቃልሲ ክወስዳ ኣይረኣያን። እቲ ሽግራተን እንታይ እዩ ትብሉ? ምኽንያቱ ኦኬ፣ ኦኬ፣ ዘሩ፣ እወ። ተረዲናካ ኣለና። ሕጂ እወ። እቲ ህዝቢ፣ ኖ፣ እቲ ህዝቢ ብውድባቱ ገይሩ ክቃለስ እዩ። እተን ውድባቱ ከዓ ዓንተወይ ክብሪ ይግበአን፣ ምፅራር እወ። መሽን። ሕጂ ማዕረተን ኣብ ስልጣን ዘለዋ እንድየን እተን ውድባት። ሕጂ ንሕና ፖለቲካዊ ውድባት፣ ናይ ተቃውሞ ውድባት፣ ሲቪክ ማሕበራት ክሳብ ሕጂ ነንሕድሕደን ክዋቃዓ ጀሚረን እየን። ሕጂ ነንሕድሕደን ክዋቃዓ ኣይንደልን ኢና። ኩሉ ናይ ነንሕድሕድካ ምውቕቓዕ ጠጠው ኣቢለን ናይ ሓባር ፕሮግራም ንኽሃንጻ። ሓደ ካብቲ ነዚ ዘኽእለን ከዓ ህዝባዊ ናዕቢ ምፍጣር። ሕጂ ንሕና ንኣትዎ ኣለና በቋራጭ ማለት እኮ እዩ። እቲ እወ። ህዝቢ ባይቶ ገይሩ ኣብ ከከባቢኡ ሃገራዊ ርእይቶታት እንድሕር ኣብሲሉ ነተን ውድባት እውን ባይታ ፈጥረለን ኣሎ ማለት እዩ። ኣብ ክንዲ ትም ኢሉ ድጽበ፣ ትም ኢሉ እንድሕር ተጸቢዩ under the mercy of ናተን ክኸውን እዩ ማለት እዩ። ሕጂ ንሕና ውድባት ንኽበቕዖ ነቲ ታሪኻዊ ዕማመን ንጽውዐን። ውድባት ንኽበቕዖ ዘኽእለን ባይታ ንፈጥር ኣለና። ንጎይ ኣለና ናብኡ። እኳ ደኣ ኢልና እቲ ሃገራዊ ሓይሊ ስለ ዝተሃርመ እዩ ኣብዚ ኩሉ መከራ በጺሕና ዘለና። ሕጂ ጉጅላዊ ሕቶኻ ንግዚኡ ኣወንዚፍካ ናብቲ ሃገራዊ ደረጃ ኺድ። እዚኣ እያ ተጻዋዒትና። እዚኣ እያ እታ ትደልያ ዕላማ ትወቅዕ ሓው ዘርኡ፣ መምህር ዘርኡ። ጉጅላዊ ኩላህና ናይ ጉጅለ ርእይቶታት፣ ናይ ጉጅለ ታሽምታት ኣለና። እሞ ንግዚኡ እታ ጉጅላዊ ጠጠው ኣቢልካ ናብቲ ሃገራዊ ተኲርካ እሞ ኺድ። ደሓር ሃገር ምስ ሃለወት፣ ከም ዝበልካዮ ሃገር ምስ ሰረረት፣ ነጻ ሕብረተሰብ ምስ ፈጠርና፣ ዝኾነ ይኹን ርእይቶ ኢንተርቴን ክንገብር ንኽእል። ስለዚ እሱ እዩ ርእይቶና፣ ናብኡ ገጻ እያ ክንከይድ ንደልያ። እቲ ዝተናኸፍካዮ ግን እቲ ቀንዲ ዘሎ ሽግር ነዚ ህዝቢ እዚ፣ ነዚ መንእሰይ እዚ፣ ከምቲ ዓንተወይ ሓው ክብረኣብ ዝበሎ ታሪኹ ከልኦ ኣሎ ስርዓት ኢሳያስ። ነዚ ህዝቢ እዚ ታሪኹ ከልኦ ኣሎ። ኣብ ቻይና ክገርመካ ሓደ ዳይናስቲ ነይሩ፣ ኩሉ መጻሕፍቲ ኣንድድዎ፣ ኩሉ ምሁር ቅተልዎ፣ ታሪኽ ካባይ ይጀመር ኢሉ። ካብ ተመክሮታት ኢና ንዋህልሎ ዘለና። ካብ ተመክሮ ንሕና እዚ መጽሓፋውነት ደይኮነስኒ፣ ዳብል ቲንክ ክንብሎ ጸናሕና እኮ ተጓኒፍና ዘሎ ሕማም እዩ። ሕጂ ንሕና ነቲ ተመክሮታት ናይ ኤርትራ፣ ተመክሮታት ካልእ ተመሳሳሊ እንዳምጻና ነዚ ህዝቢ እዚ ከመይ ጌርና ናይ ቃልሲ መንፈሱ ንቕድሚት ነንህረሉ እዩ። እሞ እተን ኩለን ውድባት ክሰምራ፣ ውርዙይ ዝኾነ ዝምድና ክገብራ እንድሕር ኮይነን እቲ ህዝቢ ክለዓል ኣሎ። ኣብ ውሽጢ ናዕቢ፣ ኣብ ውሽጢ ጥዑይ ናይ ለውጢ ሃዋህው፣ እሱ እዩ። ኣብ ውሽጢ ጥዑይ ናይ ለውጢ ሃዋህው እዩ፣ ህዝብና ዝጥዕሞ። እምበር ኣብ ክሊ ናይ ተሰራረዝቲ ሓይልታት ልክዕ ከምቲ ብሓደ ዓዘቕቲ ከድካ ሓደ ሓርገጽ ክትቀትል ትኽእል ኢኻ። ግን ካልኦት ሓረግጽ ካብኡ ክህልዉ እዮም። ነቲ ዓዘቕቲ ተንጺፍካዮ ግን ሓርገጽ ዝበሃል የለን ማለት እዩ። እሞ ሕጂ እሱ እዩ እቲ ህዝባዊ ናዕቢ is the most ውሑስ ወይ ምግባእ እዩ እቲ ዝያዳ ዘውሕሰና። ካብ ኢትዮጵያ ንመሃር፣ ካብ ሱዳን ንመሃር፣ ካብ ሊብያ ንመሃር። ዝተሰባበረ ሕብረተሰብ ሰሪሑ፣ ናይ ሃትብሎ ቃዛፊ ምስ ከደ ኸዓ ርእዮ። ዝያድ ባሬ ርእዮ። መንግስቱ ሃይለ ማርያም ርእዮ። እወ፣ ሲርያ ርእዮ፣ ዒራቕ ርእዮ። ካብዚ ንመሃር። ውሕጅ ካይመጸ መንገዲ ውሕጅ ጽረግ። እዚኦም ተጋቢኦም ነይሮም እንተዝኾኑ፣ እዞም ህዝብታት እዚኦም ኩነታቶም ኣጽፊፎም ነይሮም እንተዝኾኑ፣ እዚ ኩሉ ዕዳ እዚ፣ እዚ ኩሉ እዚ ኣይምበጽሖምን። እሞ ንሕና ካብ ከባቢና ንመሃር፣ ንለብም፣ ሃልና ተሓቋቒፍና ዕድልና ሓደ እዩ፣ ንጋባእ። እዚ በሃልቲ ኢና። ምኽንያቱ ንሕና ክንመዝኖም ንሶም ክመዝኑና እንድሕር ኮይኖም ናብ ዕንክሊል 26 ዓመት እዚኣ ኣኽሲራትና እያ እዛ ጎደና እዚኣ። ሕጂ ንሕና we're not here to judge፣ ክንፈርድ ኣይኮናን ነቲ ተቃውሞ፣ ንንእዶ ምቅዋሙ፣ ነጻ ምውጽኡ፣ እወ፣ ነቲ ምግባእ ክድግፎ እተን ውድባት ንጽውዐን። ንዝኾነ ኤርትራዊ ውልቀ ሰብ ከኣ ከም ዝደለኻዮ ዓይነት ተወደብ ጥራሕ ናብ ምህናጽ ነጻ ሕብረተሰብ ኪድ። ከምቲ ነብስኻ ነጻ ኣውጺእካያ ዘለኻ ካልኦት ከኣ ነጻ ከውጽኡ ደግፍ። በዚ ስትራተጂ እዚ ኢና ኣቲናዮ ዘለና እሞ የቐንየለይ ሓው ዘርኡ። ግን እቲ ተመክሮ ንሕና ሓደ ሓደ ግዜ ከምዚ ኣብ ክንዲ ታሪኽ ኢሉ ዘንባዕ ታሪኽ ድምህሮ፣ ታሪኽ ኢሉ መንእሰይ እንታይ ክኸውን ከሎ ዝምህሮ፣ ታሪኽ ናይ ህዝቡ ካይተማህረ እዚ መንእሰይ እዚ ንሕና ሓደ ካብቲ ቀንዲ ጌጋና ማርክስነት ዘዕሸወና እንታይ እዩ? ናይ ህዝብና ታሪክ ከይፈለጥናስ ናይ ሓደ ፎርሙላ ሒዝና መፂና ነዚ ግሮስ ኔጌሽን ጌርና። ሕጂ ካብዚ ከነልግስ ኢና ንደሊ። እሞ እንተ በቲ፣ እንተ ብማርክስነት፣ እንተ ዕዳ ናይ ታሪክ ኮይኑ፣ ኢሳያስ ናይ ዝመፅ ዘሎ 50 ዓመት ሆምወርክ ሂብካ ኣሎ መምህር ዘሩ። ነዚ ህዝብና ማለት እየ። ፀይቆ ንምስብባር፣ ነፃ ኤርትራ ንምህናፅ ብርቱዕ ዕማም እዩ ዘለና። ብምግባእ ኣቢልካ እዩ እዚ ከዓ ቀልል ዝኽእል። ብርቱዕ እዩ ዕማምና። ከም ሊብያ ክንከውን ኣይንደልን ኢና። ከም ኢትዮጵያ ክንከውን ኣይንደልን ኢና። ከም ሱዳን ክንከውን ኣይንደልን ኢና። ከም የመን ክንከውን ኣይንደልን ኢና። እሞ ሕጂ ንሕና ብሓንሳእ ኮይንና ክንስዋዕ ዝፀናሕና ህዝቢ ስለ ዝኾንና፣ ሕጂ ተኸባቢርና ከመይ ጌርና እዚ ኩሉ ፀገማት፣ እዚ ኩሉ ኣብ ውሽጢ ሕብረተሰብ ኣስፊርዎ ዘሎ፣ ኣስሪፅዎ ዘሎ ስርዓት ኢሳያስ ከመይ ጌርና እዚ ነልግሶ፣ ናብኡ ንኺድ። ህዝብና ነኽብር። ህዝቢ ማለት ከዓ ስሩዕ ህላወ ኣለዎ። ህዝቢ ለባም ኣሎ፣ ቀሺ ኣሎ፣ ሸኽ ኣሎ፣ መንእሰይ ኣሎ፣ ምሁር ኣሎ፣ ተምሃራይ ኣሎ፣ ታሪኽ ኣሎ። ነዚ ኩሉ ታሪኹ እዚ ዘኽብረሉ ኢና ንደሊ እምበር፣ ሃይሉ ሕጂ ናይ ኢሳያስ ኣተራጉማ ታሪኽ፣ ናይ ኢሳያስ ኣተራጉማ ሕብረተሰብ፣ በዚ እኳ እያ ትኸይድ ዘላ እዚ ህዝብና። እንታይ ይብልዎ ባዕሎም እቶም ምዕራባዊ ዓለም እንታይ ይብልዎ? ዘ ሳይኮ እዮም ዝብልዎ። ርኢኻ ካብቲ ዊኪፔድያ እንታይ እሞ? ዋትኤቨር። ከም ሰብ ከማን፣ ከም ጥዑይ ከማን ኣይርእዎን። ዘ ሳይኮ፣ ዘ ዊርዶ። እወ፣ እወ። ስለዚ ስኒ እዚ ንርእሲኡ መጋድልቱ ዘየኽበረ ስኒ ህዝብና ከኽብረልና ዲኹም ትጽበዩ ዘለኹም? እወ። እወ። እሞ ናብ ካልእ ስምዒታዊ ነገር ከይኣተኹ ከለኹ፣ ታሪኽና ከነኽብር፣ ታሪኽና ክንምርምር፣ what happened to us፣ ሓይልና ብጽሞና ክንሓስብ ይጋባእ። ኣብ ዘለኻዮ ግን ብዝደለኻዮ ደረጃ ተወዲብካ ከመይ ጌርካ ንሃገረ ኤርትራ ከተድሕን ትጎይ ግን፣ እዚ ግን ናይ ኩሉ ጸዋዒትና። የቐንየለይ። ግርም ኪዳነ፣ ኣብ መወዳእታ ንክብረኣብ መዛዘሚ ነጥብኻ ክትበና ደሊ። ዘለናዮ ኩነታት ኦርዲናሪ ታይምስ ኣይኮነን። ኦርዲናሪ ዝበሃል ነገር ደጋጊመ ሎሚ ምሸት ክገልጾ የለን ኣብ ኤርትራ። ግርም፣ ዝገርም ነገር፣ ኩለን እተን ጎረባብትና ሃገራት ገዲፈናና ከይደን። ኣብ ኢትዮጵያ፣ let's say ንኣብነት፣ እቲ ካልእ ንግደፎ፣ እቲ ውሽጣዊ ሕንፍሽፍሾም ንግደፎ፣ እቲ ገለ ንግደፎ። ግዜ ሓደ ኢሎም፣ ግዜ ክልተ ኢሎም፣ ግዜ ሰለስተ ኢሎም፣ ሰለስተ ዳም። እዚ ሰለስተ ዳም እዚ ንበይኑ ካብ 1000 ሜጋዋት ንላዕሊ እዩ። ሕጂ ኸ ብዓብዩ ኣባይ እውን ይግድብዎ ኣለዉ። ሕጂ ክንደይ ክሳዕ ስፔን ክሸጡ ክእሉ ማለት እዩ። ኩሉ ኖርዝ ኣፍሪካ፣ ኢስት ኣፍሪካን መሊኦም ማለት እዩ። ሕጂ ክገርም፣ ኣብ ዓዲ ሃሎ ዝሓለፈ ሰሙን 2 ሜጋዋት መዓት ዳንኬራን መዓት ዳሽሙ 2 ሜጋዋት ክነፍንኽ ኢልና ተባሂሉ ማለት እዩ። ድሕሪ 26 ዓመት። ስለዚ ኣብ ኤርትራ there is nothing ordinary። ኩሉ ንሕና ንገብሮ ስግብቲ የለን። ንድሕሪት ኢና ንኸይድ። ንድሕሪት ኢና ንኸይድ ዘለና። ሕጂ እንታይ ንማለት እዩ? እዚ ብጣዕሚ ኦርዲናሪ ነገራት ስለ ዘየለ፣ ኤክስትራኦርዲናሪ ስጉምቲ ክንወስድ ክንግደድ ኢና። ሕጂ እቲ ካብቲ ኤክስትራኦርዲናሪ ንብሎ ነገር እንታይ እዩ? ሓደ ሃይልና ቃልስና ክንጅምር ኣለና። እታ ንጋባእካ እንታይ እያ? ሃይልካ ጀምር። ባዕልኻ ጉዳይካ ፈትሾ ባዕልኻ እያ ትበሃል ዘላ። ስለዚ እዚ ግራስሩትስ ሙቭመንት፣ ግራስሩትስ ዘብሎ ምኽንያት ድማ ዝኾነ ይኹን ኤርትራዊ ኣብዚ ኢንትረስት ኣሎ፣ ስቴክ ኣሎ። ስቴክ ስለ ዘለዎ መንእሰዩ፣ ኣረጊቱ፣ ዓብዩ፣ ቆልዑ፣ ሰበይቱ፣ ኤቭሪባዲ ክጋባእ ኣሎ። ተጋቢኡ ሽግሩ ዘትዩ ነዚ ሕጂ ገጢሙና ዘሎ ኤክስትራኦርዲናሪ፣ ኦርዲናሪ ዘይኮነ ኩነታት ማለት እዩ፣ ክንጉልብጦ ክንፍትን ኣለና። ንኽእል ኢና ኸኣ፣ ክንገብሮ ኢና ኸኣ። Thank you። ወዘሩ እዛ ጎረባብትና ገዲፎምና ኢሉ ርኢኻ ክንደይ፣ ዋላ እቲ ናይ ኢትዮጵያ ክበኣሱ ከለዉ ክትሪኦም ከለኻ፣ at the same time ትቐንእ፣ እንታይ ህዝብና ደኣ ናዕቢ ደይፈጥር ትብል። እንድሕር ርኢኻዮ ኾንካ ኸኣ፣ ሓውና ኢሳያስ ከኣ ወይ ከኣ ናቱ ሜድያ ከኣ፣ ንወያነ ደርሆስ እንተሓለመት ጥረምረ ኢሉ፣ እተን ኩለን ንህግደፍ ዝብለን ብቐዳም እንታይ ኣሽማታ ወያነ፣ እተን ኩለን ንወያነ ዝብለን ብቐዳምነት ንዑ ትምልከቶ። ግሪሚ ዝብለካ እሞ ሕጂ ወልድያ ዩኒቨርሲቲ ገለ ከርእዩ ከለዉ፣ ኣነ ተማሃራይ ኣብ ዝነበርኩሉ እዋን ኣብ ላቦራቶሪ ስኩል ዘርኡ ጥቓ 30 ንኸውን ላቦራቶሪ ስኩል ከድና። 300 እያ እታ ላቦራቶሪ ስኩል፣ 300 ተማሃሮ። እሞ ክሎዝ ቱ 10%፣ 60 ከድና ካብ ኤርትራ። 60 ናይ 300 ሓደ ሕምሲት እዩ። እወ፣ ሕጂ ንሕና ኤርትራ ዝያዳ ኩለን ሽዑ ፕሮቪንስስ ዝበሃላ ኮንትሪቢዩት ትገብር ነይራ ኣብ ኤጁኬሽን። ሕጂ ድሕሪት ተሪፍና፣ ድሕሪት። 78 ይዝከረኒ፣ 79 ናብ ሻዕብያ ክኸይድ ከለኹ ካብ ጀብሃ ተላኢኸ፣ ወተሃደራት ናይ ሱዳን ስኒ እንታይ ይብሉኻ ነይሮም? ይሕክሙልና ሓኪም፣ ስድራ ቤቱ እንድሕሪ ሕኪምካሉ ሜዳ፣ that's the greatest favor ትህቦ። ሕጂ ኸ ዋላ ጳጳስና ንሱዳን ከይዱ ክሕከም። እወ። ሕጂ ንሕና ዋላ ታሪኽና ክንምርምር፣ ዋላ ክንዕረቕ፣ ዋላ ታሽሙ ክንገብር፣ ንሕና ንዑ ደኣ ለባም ኣብኡ ክንረክብ ኢና፣ መራሒ ርእይቶ ክንረክብ ኢና። ንሕና ሓካይም ኮይና ወይ ፈላስፋታት ኮይና ዝኾነ ይኹን ኤርትራ ከምዚ ትኹን ንብል የለናን። ኳደረ ኢና ኢልና ኢና፣ ነዚኣ ኸኣ ክንተሓሓዛ ኢና። ካብ ኳደርነት ክንሕዛ ኣፍቅዱልና ኢና ንብል ዘለና ንዝኾነ ህዝቢ። እሞ ሃይሉ ንድሕሪት ተሪፍና፣ ድሕሪት፣ ድሕሪት። እቲ 21 ክፍለ ዘመን ትብሎሲ ንድሕሪት፣ ንድሕሪት ንኸይድ ኣለና። ኣነ ካብ ድውለድ ቆርበት ፕሮሰስ ድዩ ዝኸውን ነይሩ? እዋ። ቆልዓ ሕጂ ጨልና ኣሎ። ሕጂ ብቐዳማይ መጺኡ ንዑ ስሓቕዎ ኢሎምና። ኣብ ኤርትራ እንታይ እዩ ደሐጉሶም? ልቺ መጺኣ፣ ልቺ መጺኣ ብል ብጸያፍ ትግርኝኡ። ንእሽተይ ቆልዓ ዘሩ ትሰምዓ እንደለኻ? እወ፣ እሰምዕ ኣለኹ። He's just making fun። 4 ዓመት ቆልዑ እኮ እዩ ካብዚ ኦታዋ ከይዱ። ወዲ 4 ዓመት። ተኣኪብና ኬድና ክንሰምዖ። እወ። ኣዲኡ ኢላትና ኣብቲ ማይ ጃሕጃሕ እንዳኸድኩ ከለኹ፣ እንዳኸድኩ ግብ ኢላ ልቺ ተዓንቂፈ ወዲቐ ኢላትካ። እሞ መቃዲሾ ዶ ቀረብ ኣለዋ ኣስመራ? I don't know። ኣብዚታት ክኣቱ ይደልኒ ኣብ ኮንትሮቨርሲ። ባዕሉ ህዝቢ መርሚሩ ከመይ ይጀምር ናብኡ ገጽና ክንገድፎ እምበሪ ብጣዕሚ ኣብ ዘሕፍር ኩነታት ኢና ዘለና። የቐንየልና። ጽቡቕ። ጃስት እኳ ንእሽተይ ነጥቢ ኣብዚኣ ክውስኸላ ዝደሊ እንታይ መስለካ? ኦኬ፣ ክብረኣብ። We had one university. እታ ቃ ተዓጽያ። እወ። That's it። እዚ ንባዕሉ ብዙሕ እዩ ዝዛረብ። ኣብ ዓለም ዩኒቨርሲቲ ዘይብላ ሃገር ወላ ሓንቲ የላን ብዘይካ ኤርትራ። ወላ ስዋዚላንድ ዩኒቨርሲቲ ኣለዋ። ሊሶቶ ዩኒቨርሲቲ ኣለዋ። Could you believe ሊሶቶ ዝበሃል ንእሽተይ እንታይ ሽመ ጎቦ እያ ኣብ ውሽጢ ሳውዝ ኣፍሪካ። ስዋዚላንድ እውን ንእሽተይ እንታይ ሽመ እያ ኣብ ውሽጢ ሳውዝ ኣፍሪካ። እዚአን ሃገራት እዚኣተን ከይተረፈ ዩኒቨርሲቲስ ኣለወን። None ኣብ ዓለም ዩኒቨርሲቲ ዘይብላ ሃገር። 26 ዓመት ግዝኣት ናይ ህግደፍ ዓይንና ነቒልና ኣለና። እቲ እዚ ንባዕሉ እኹል እዩ። እሞ ኣብ ኢትዮጵያ እንድሕር ክንሪኦ ኮይና ሓንቲ ነይራ። እዚኣ ወያነ ክትኣቱ ከላ ናብ ኢትዮጵያ። ሕጂ ኣብ ኢትዮጵያ 55 ዩኒቨርሲቲስ፣ ግደፎ እቲ ኮሌጅ፣ just ዩኒቨርሲቲስ። ኣብ ወልድያ ዩኒቨርሲቲ ኣላ፣ ኣብ ደሴ ዩኒቨርሲቲ ኣላ፣ ኣብ መቐለ፣ ኣብ ዓዲግራት ዩኒቨርሲቲ ኣላ። Could you believe ዓዲግራት ሓንቲ ሻርዕ እያ ነይራ ንሕና እንከለና ኣብ ኤርትራ፣ ሓንቲ ሻርዕ። ወክንደይ ገዛ ኣርባዕተ ሓሙሽተ ክሳብ እታ ናይ ካቶሊክ ቤተክርስትያን፣ እታ ናይ ካቶሊክ ሚስዮን ካልእ ሓንቲ ይነበረን። እወ፣ እወ፣ ዓዲግራት ሓቅኻ። ነይሩ። ሎሚ ዓዲግራት ዓቢ ከተማ እዩ። ዓቢ ከተማ እዩ። ዩኒቨርሲቲ ከማን ኣለዎ። ሕጂ እንታይ ንማለት እዩ? ኩሉ ህዝብታት ገዲፍና ከይዱ። ኩሉ ዓለም ገዲፍና ከይዱ። ንሕና ኣብኡ ስኢልና ዓፍራ፣ ዓፍራ ወ ሕኑቕ እንታይ ውፅእ ዓፍራ ኢሎም። ካዚ ስኢልካ፣ ሕጂ እዚ ብዛዕባ ምዕባለ እዩ፣ ግን ናትና ጉዳይ ኣብ ህይወትና እዩ መፂኡና ዘሎ፣ ኣብ እምነትናን ኣብ ህይወትናን። ሕጂ ህይወትናን እንታይ ሽሙናን ክነድሕን ንበገስ። ዳሕራይ እቲ ምዕባለ እውን ክንከዶ ኢና። Thank you። ኤግዚስተንሻሊስት እያ ዘሩ እዚኣ ካይትገድፋ። መንእሰይ ኣብ መዓንጡ ኣብ ትሕቲ ሕምብርቱ ይህረም ኣሎ ህዝብና። ልክዕ። ኣብ ትሕቲ ሕምብርቱ ይህረም ኣሎ። ብቆርበቱ መፂኦሞ ንህዝብና። ሕጂ ኤግዚስተንሻል ሕቶ እዩ። ግደፎ ዲሞክራሲ ንዓና ሌክቸር እዩ። እዚ ግደፎ። ዲሞክራሲ ዶ ሰላም ዶ ገለመለታት እዚ ካልኦት ይሕለምዎ። ስልጣነ ዶ ገለመለ ግደፎ። ናይ ኤግዚስተንሻል፣ ናይ ሞትን ህይወትን ሕቶ እዩ። እወ። ኦኬ። Thank you ዘሩ። ትገድፈና ዲኻ ሎሚ? ትገድፈና። ኦኬ፣ ይኣኽለኩም። ናብዚ ህዝቢ እዚ በቲ ዝተጸበኾ መጠን፣ ናይ ከምቲ ኩሉ ግዜ፣ ጽቡቕ መግለጺታት ክትህቡልና ምምሳይኩም ኣመስግነኩም። ክቡራት ተኸታተልቲ፣ ናይ ሎሚ መደብና ኣብዚ ይፍጸም። ስለ ዝተኸታተልኩምና ኣመስግን። ኣብ ቀጻሊ መደባትና ክሳዕ ንራኸብ ደሓን ቀንዩ። ዝኽሪ ነቶም ከቢድ ዝለዓለ ደረጃ መስዋእትነት ዝኸፈሉልና ሰማእታት።